ኦኬ፣ ቴንክ ዩ ኤዱ። ዳኒ ኣለኻ ዶ? ዳንኤል ኣለኻ ዶ? ዳንኤል። የስ፣ ኣለኹ ሓድነት። ኦኬ፣ ናባኻ መድረክ። ይስማዕ ኣለኹ። ቴንክ ዩ ኤደና፣ ቴንክ ዩ ሶ ማች ነቲ ዝሃብክዮ መብርሂ። ናተይ ሕቶ እኳ ቅልጥፍ ዝበለት እያ። ነዚ ዝበልክዮ ፀገም ናይ ደለይቲ ፍትሒ ኣብ ምዕዋት ሲ፣ ኣብ መንጎ ደለይቲ ደገፍቲ ስርዓትን ለውጢ ኣብ ምምፃእ እጃሞም ከበርክቱ ዝኽእሉ ረቋሒታት እንታይ ኣለዉ? ናይ ሓባር ረቋሒታት እንታይ ኣለዉ ትብሊ? ቀዳመይቲ ሕቶ ማለት እዩ። ካልኣይቲ ከዓ ዳርጋ ብዙሕ ሰብ ካብ ዓዲ ክወፅእ ንርኢ። ኣብዚ ኣውሮጳ፣ ኣሜሪካ፣ ካልእ ዓድታት እውን ብዙሕ ኤርትራዊ ኣሎ። ሕጂ ነቲ ለውጢ ኣብ ምምፃእ ሲ ክሳብ ዓዲ ተመሊስካ ኣብ ምስራሕ ሲ እቲ ሰብ ክንዲ ምንታይ ድልው ኢልኪ ትሓስቢ? ኣንተ ወይ እኳ ቁሩብ ትንክፍ ኣቢልኪ ኣለኺ ማለት ቁሩብነትና ሲ ክንዲ ምንታይ እዩ? የቐንየለይ። ሕራይ፣ የቐንየለይ ክቡር ሓው። ኣብ መንጎ ደለይቲ ፍትሕን ደገፍትን ዝህሉስ ናይ ሓባር ረቋሒ ከራኽቦም ዝኽእል እንታይ እዩ ኢኻ ዝበልካ መስለኒ ቀዳመይቲ ሕቶኻ፣ እንተዘይተጋግየ። ናይ ሓባር ረቋሒ ደኣኒ ብዙሕ ኣሎ እምበር፣ ጽቡቕ ናይ ሃገሮምን ናይ ህዝቦምን ዝደልዩ እዮም። እቶም ኣብ ክልቲኡ ዘለዉ ጽቡቕ ናይ ሃገሮምን ናይ ህዝቦምን ዝደልዩ ማለት እዩ። በቲ ሓደ ወገን ኣለዉ ኢሳያስ ዝበላ በቃ ኣምላኽ ከም ዝበላ፣ ክንቀፍ የብሉን፣ ጌጋ የብሉን፣ ዋላ ናብ ጥፍኣት እንተወሰደና ተዓሚትና ንኸይድ ዝብሉ፣ እዚኦም ኣውፃዮም ካብዚ ናይ ደገፍቲ ጉጅለ እውን እንተኾነ። ኣብቲ ናይ ተቃወምቲ ወገን ከዓ እቶም ኣቐዲመ ዝጠቐስክዎም እቶም ስቱር ኣጀንዳ ዘለዎምን እቶም ተፃረርትን ኣውፃዮም፣ እቶም ደለይቲ ፍትሕን እቶም ኣብ ካብ ደገፍቲ ክብል ከም ዝመስለኒ ምናልባት ኣብቲ ዝበዝሐ ካብኣቶም ደገፍቲ እውን ኣብ ናይ ደገፍቲ ደንበ እውን ክህልዉ ክእሉ እንድዮም፣ ግን ዝበዝሐ ብዝበዝሐ ቁፅሪ ኣብ እቲ ማእከላይ ወይ ሳይለንት ማጆሪቲ ንብሎ እዮም ዝህልዉ ዝመስለኒ። እዚኣቶም ክልቲኦም ረብሓ ህዝብን ሃገርን ኤርትራ ኣብ ዋጋ ዕዳጋ ክኣቱ ዘይብሉ ዝኣምኑ ኤርትራውያን እዮም ኢለ ኣነ ዝኣምን። ንሱ ስለ ዝኾነ እዮም ድማ ኣብ 2018 ሓምለ እዚ ናይ ኮሎኔል ኣብይን ናይ ኢሳያስን ርክባት ኣብ ዝተጀመረሉ ግዜ እሞ ኢሳያስ ኣይከሰርናን ኢሉ፣ ንዓና ዘገድሰና ብመጀመርያ ደረጃ ናይ ምርግጋእ እዩ ምስ በለ፣ ኤርትራውያን ዝነደሩ እውን ጽቡቕ ናይ ህዝቦምን ናይ ሃገሮምን ስለ ዝደልዩ እዩ ማለት እዩ። ሕጂ እዛ ሓደ እቲ ከራኽቦም ዝኽእል ነገር እዩ። ካልእ ከዓኒ እቲ ዲሞክራሲያዊ ክብርታት ኢለ ኣንተወይ ዝጠቐስክዎ ናጽነት፣ መሰል፣ ፍትሒ ይደሊ ኣለኹ እንዳበልካ ንዓኣቶም ድማ ሓቂ እውን ከምኡ እቲ ትሰብኮን እቲ ትገብሮን ሓደ ክኸውን ኣለዎ እውን እዚ ንብዙሓት ዘሰማምዖም ምዃኑ እየ ዝኣምን። ሕጂ ኣብዚ ካልእ ምናልባት ጣልቃ ኣታውነት ናይ ግዳማዊ ሓይሊ ዘይምድላዮም እውን ሓደ ካብቲ ኣብዚ ክኣቱ ዝኽእል ከራኽቦም ዝኽእል ናይ ሓባር ረቋሒ ኢለ ክጠቕሶ ዝኽእል ይኸውን ኣነ ማለት እዩ ብናተይ ግምት። እታ ካልኣይቲ ሕቶኻ ግን ክሳይ ኮይናህኒ፣ ዘንጊዐ እያ ኣይሓዝክዋን ክቡር ሓው። ሓድነትና። እወ፣ ክደግመልኪ። እታ ካልኣይቲ ሕቶ እንታይ ይመስለኪ? ሰብ ካብ ዓዲ ወፅእ ኣሎ። ገሊኡ ናብ ኢትዮጵያ፣ ሱዳን፣ ኡጋንዳ፣ ኣብ ኣሜሪካ ኣሎ፣ ኣውሮፓ ኣሎ። እንታይ ይገብሩ መስለኪ? ኣነ ሰብ ዓዲ ኣብ ዝቕመጡ ዓዲ ማለት እዩ፣ መንበሪ ፍቓድ እናውፃእኹ፣ ስርሐይ እናሰራሕኩ፣ ጠቒስክያ ነርካ ኣንተ ከምዚ ሓውሲ ተወሳኺ ስራሕ ጌርካ እምበር ናይ ብሓቂ ኣብዚ ሕጂ ግዜ ሲ ሃገር ሲ ኣብ ተኣፋፊ ኩነታት ከም ዘላ ተረዲኡ ሲ ቁሩብ ዝኾነ ሰብ ሲ ኣሎ ድዩ ትብሊ? ንሳ ቀዳመይቱ ክሳብ ከማን ሲ ንበል ነፃነት ከማን እቲ ለውጢ ከማን መፂኡ ሲ ተመሊስካ ኣብ ዓዲ ኸድካስ ክሳብ ምስራሕ ከማን ሲ ግደፍ እዩ ሕጂ ለውጢ ምምፃእ ክሳብ ሽዑ ለውጢ መፂኡ ከማን ተመሊስካ ሰርሕ ሲ ሰብ ይደሊ ድዩ ናይ ብሓቂ ወይ ቅሩብ ድዩ ትብሊ ወይስ ንስለ ምዝራብ ኢና ንዛረብ? እያ እታ ሕቶታ ካልኣይቲ ማለት እዩ። ሕራይ፣ የቐንየለይ ዝሓወይ። ቅሬታ ከዓ ክስታይ ኢለ እያ ዘንጊዐ እያ። ሕጂ እዚኣ ፅብቕትን ወሳኒትን ሕቶ እያ። ኣቐዲመ እቲ ብድሆታትና ኢለ ዘለዓልክዎ ሓንቲ ነገር፣ እቲ ክንከፍሎ ንደሊ መስዋእቲ እንታይ እዩ፣ ክሳብ ክንደይ ኣብ ዝሓፀረ ግዜ ንቕድሚት ንኸይድን እውን ዝውስን ካብቲ ወሰንቲ ረቋሕቲ እዩ እዚ። ብዙሕ ሰብ ክዛረብ ክሰምዖ ከለኹ፣ ሓፍቲ ይኹኑ ዋላ መራሕቲ ይኹኑ ዋላ ዝተፈላለየ ተናጣጠፍቲ፣ እንታይ ዝበሃል ነገር ኣሎ? ንሕና እኳ ነቲ ህዝብና ክጥዕሞ ኢልና ኢና እምበር ንሕና ተመሊስና ኣብኡ ክንነብር ኣይንኽእልን ኢና ዓይነት። ኣነ ብዙሕ ዝተዛረብኩላ ቅድሚ ሕጂ እውን ሓንቲ ኣበሃህላ ኣላ። ኣብኡ ኣነ እዛ ዘረባ ዝሰማዕኩላ ኣጋጣሚ እንታይ እዩ ናተይ ነይሩ? እንድሕር ደኣኒ ኤርትራ ተመሊስኩም ናይ ምንባር ባህጊ ዘይብልኩም ኮይኑ፣ ነዚ ቃልሲ ንድሕሪት ትመልስዎ ዘለኹም ንስኹም ኢኹም እዩ እቲ ናተይ መልሲ ነይሩ። ኣብ ኤርትራ ሲ እዚ ካብ ኤርትራ ወፂኡ ዘሎ ከምዚ ዝበልካዮ ኣብ ፈቐድኡ ፋሕ ኢሉ ዘሎ ብዙሕ መንእሰይን ዘይመንእሰይን ኤርትራዊ ዓዱ ተመሊሱ ዝነብረሉ መዓልቲ ሃንቀው እንዳበለ ዝፅበ እዩ ኢለ እየ ዝሓስብ። ብዙሓት ኣነ ዘዛርቦም ልዑል ኣብ ባይታ ከይድካ ክግበር ዘድሊ ምንቅስቃስ ቅሩብነት ከም ዘለዎም፣ እንተኾነ ግን ናይ መሪሕነት ሃጓፍ ምህላው ከም ዘሰናኽሎም እዮም ዝዛረቡ። ነቶም ክመርሑ ይኽእሉ ዝበሃሉ ድማ ናይ መሪሕነት ሃጓፍ ስለ ዘሎ፣ ነዚ ሃጓፍ ብኸመይ ይምላእ ዝብል ናይ መንእሰያት መረረ ኣሎ ኣብ ዝበልኩሉ ድማ እንታይ እዩ እቲ መልሲ ነይሩ? ኣብ ሓደ ኣጋጣሚ ንኣብነት ንሳቶም መራሕቲ ዘይኮኑ ስለምንታይ መራሕቲ ይፅበዩ ዓይነት ማለት እዩ እቲ ዘረባ። ግን እንታይ ብዘይገድስ ኣነ ዝብል እንታይ እዩ፣ እቲ ኣነ ከም ዝኣምኖ ማለት እዩ፣ እቲ ዝበዝሐ ኣብ ስደት ዘሎ ሰብ፣ ንዓይ እውን ኣብኡ ከተእትወኒ ትኽእል ኢኻ፣ ንዓዱ እቲ ዘድሊ ዝበሃል ነገር ክገብር ቅሩብ እዩ። ዓዱ ከይዱ ክነብር ከዓ እዩ ልዑል ድሌት ዘለዎ። ግን ንሕና ንሕጂ ኣብዚ ተዓቂብና ኣለና፣ መዕቆቢ መፅለሊ ረኺብና ኣለና። መፅለሊ ዘይረኸቡ ኤርትራውያን ድማ ኣለዉ። እቲ ህዝብና ዘለዎ ኩነታት ንፈልጦ ኢና። ኣብ ልዕሊኡ ግን ክሳብ 30 ዓመት ብዘይ ሕጋዊ ናይ ፍርዲ መስርሕ፣ ብዘይ ክስን ናይ ጥብቅና መሰልን ብዘይ ፍርድን ዝተሓየሩ እሱራት ድማ ኣለውና ማለት እዩ። ብዝተፈላለየ ምክንያታት ዝተኣሰሩ ኤርትራውያን። ሕጂ እዚኣቶም ኣብ ልዕሊ እቲ ህዝብን ሃገርን ምድሓን እዚኣቶም እውን ለይትን መዓልትን ርግፀኛ እየ መዓስ እዮም መፂኦም ዘድሕኑና እንዳፅበዩና ከም ዝርዳእኒ። ሕጂ ብብዙሕ ክስታይ እንድሕር ሪአዮ ኣነ ኤርትራውያን እቶም ዝበዝሑ ንጡፍ ተራ ክፃወቱ ኣብ ለውጢ ምምፃእን ድሓር ድማ ዓዶም ተመሊሶም ብክብሪ ኣብ ዓዶም ክነብሩ ድሌት ኣለዎም ኢለ እየ ዝኣምን ክብለካ እየ ዝደሊ። ግን እቲ ዘሎ ናይ ድኽመት ናይ ጥርናፈታትን ናይ ኣገባባትን ንፁር ራእይን ዕላማን ዘይምህላው ካብቲ ነዚ ኣጓቲቱ ዘሎ ምዃኑ እየ ዝኣምን። ተስፋ ገብር ሕቶኻ መሊሰልካ ክኸውን ክቡር ሓው። ኦኬ፣ ቴንክ ዩ ኤዱ ሓፍተይ። እድሪስ ባጎኒ ኣለኻ ዶ? እድሪስ ባጎኒ። ኣይዋ፣ ሃለየኩ፣ ሃለየኩ፣ ሓተ፣ ሓተ፣ ክልኤ፣ ክልኤ። ሓተ፣ ሓተ። እዋ፣ ሽክረን። ይስማዕ እንተሊ ሓደ ሓደ የልና ኤደን ትና፣ ብጣዕሚ መሃሪ ዝኾነ ታሪኽ ሎም መዓልቲ ምህርና ዘለኺ ይስማዕ እንተልየ ማለት እዩ። ኣነ እንታይ ክሓተኪ ደልየ ኣለኹ መስለኪ፣ ክልተ ሕቶታት ኣለዋኒ። ሓደ እዚ ናይ መስፍንን ናይ ዓንደ ብርሃንን፣ ብሓፈሽኡ ከዓ ኣብቶም ክልተ ውልቀ ሰባት ዘለና፣ ገሌና ንመስፍን ንድግፍ፣ ገሌና ንዓንደ ብርሃን ንድግፍ ዝዓይነቱ ነገራት ዘሎ ኮይኑ ስለ ዝስምዓኒ፣ ግን ንዕኡ መንጸፍ ክኾነና ምእንቲ ዕሙቕ ኣቢልኪ ክትምልስዮ ዝደልየኪ ዘለኹ፣ ኣብ ኢትዮጵያ ሓደ ህሞት ኣሎ ሕጂ። ሓደ ብኣብይ ዝምራሕ ኣሎ፣ ኣለጅድሊ ኣሃዳዊ ይበሃል። ነዚ ዝቃወሙ ከዓ ፌደራሊስት፣ ኣለጅድሊ ፌደራሊስት ዝበሃሉ ከዓ ኣለዉ። እዞም ፌደራሊስት እዚኣቶም ከዓ ወያኔ ዝመራሒኦም፣ ገለ ናይ ኦሮሞ ዘለዎም እዮም ማለት እዩ። ስለዚ ስእሊ ናይ ኢትዮጵያ ከምዚ እናኾነ ክነሱ፣ ንሕና ኣብ ትግራይ ከይድና ክንቃለስ ንደሊ ኣለና። መስፍን ሓጎስ ካብቲ ሓደ ኢኒሸቲቭ ዝወሰዶ ሓደ እዩ። ዓንደ ብርሃን እውን ንዕኡ ሪስፖንስ ዝገበሮ ከዓ ሰሚዕና ማለት እዩ። እቲ ክለይትሊ ክትምልስዮ ዝደልየኪ ዘለኹ ኣነ ትሰምዕኒ እንተሊኺ ኮንኪ፣ ካብ ትግራይ ተበጊስና ክንቃለስ እንከለና፣ መቸም ከምቲ ዓንተወይ ዝበልክዮ፣ ንግዝኣተ ሕጊሲ ብዘዋግ ኣይተምፅኦን ኢኻ ኢልክና ዓንተወይ። ትሰምዕኒ እንተሊኺ ማለት እየ። ሕጂ ካብ ትግራይ ተበጊስና ክንቃለስ እንከለናሲ ብዘይ ዋጋ ኣይከውን ይመስለኒ። ሕጂ እንታይ እየ ፋሕፋሕ ከይትብለኒ፣ ኣነ ናትኪ ኣይድያ እየ ዝደሊ ዘለኹ። ሕጂ ካብ ትግራይ ተበጊስና ክንቃለስ እንተኮይንና ንኸፍሎ ዋጋ ኣሎ ድዩ? ወያነ ምሳና ክሰማምዑ እንተኮይኖም እንታይ እዮም ካባና ዝደልይዎ ነገራት? ነቲ ፌደራላዊ ኣተሓሳስባ ዲና ክንድግፎም ዝደልዩና ዘለዉ ወይ ካልእ ኣምር ኣሎ እዩ? ከምኡ ዝደልዩና እንተኮይኖም ከዓ ንሕና እንታይ እዩ ትመልስና? ምኽንያቱ ንዓይ ፌደራላዊ ይኹን ኣሃዳዊ ይኹን ኣብ ታሪኽ ርእየዮ እየን ኣነ። ክልቲኦም እዚኣቶም ኣንጻር ልዕላውነትን ኣንጻር ናጽነትን ኤርትራ እዮም። እዞም ሓሳባት እዚኣቶም፣ እዞም ኣይዲዮሎጂስ እዚኣቶም ማለት እየ። ስለዚ እቲ ናይ መስፍን ናይ ዓንደ ብርሃን ቁሩብ ንጸግዒ ግድፍ ኣቢልኪ ካብ ትግራይ ተበጊስና ክንቃለስ እንተኮይንናሲ ረብሓታትና እዚ እዩ፣ ወያኔ ካባና ዝደልይዎ ከዓ እዚ እዩ ኢልኪ ትሓስብዮ ነገር ኣሎ ዶ? እዚኣ እታ ሓንቲ እያ። ካልኣይቲ ዓንተወይ ቨሪ ኢምፖርታንት ነገር ዘቐመጥክዮ ነገር ኣሎ። ኣብቲ ጸገማት ናይ ተቃውሞ ኢልኪ ዘቐመጥክዮ፣ እዚ ተቃውሞ እዚ ሲ ንገለ ንኡሳን ጉጅለታት ስለምንታይ ምሳና የለውን ኢሉ ኣይሓስብን እዩ ኢልክና። Precisely, you're right። ግን ኣነ እንታይ እየ ክሓተኪ ዝደሊ ዘለኹ፣ እንታይ ማለት እዮም እዞም ንኡሳን ጉጅለታት ትብልዮም ዘለኺ? መን እዮም ኣብ ኤርትራ እዚኣቶም? ኣይደንቲፋይ እንተጌርናዮም ከመይ ጌርና ክንሕግዞም ንኽእል? ሕጂ ምእንቲ ከይትተሓዋወሰኒ፣ እቶም ንኡሳን ጉጅለታት ትብልዮም ዘለኺ ኣብ ኤርትራ ሲ መን እዮም እየ ክብለኪ ዝፍትን ዘለኹ። ኤደን ሓፍተይ የቐንየለይ፣ ወዲአ ኣለኹ። ሕራይ ሓው እድሪስ፣ የቐንየለይ ስለቲ ሕቶታትካ። ቁሩብ ክብድ በለ እዩ፣ ግን ብዓቕመይ ክምልሶ። ሕጂ እታ መጀመርያ፣ በቲ ኣሃዳውያን፣ በቲ ፌደራላውያን፣ ናይ ኣብይን ናይ ወያነን ሓይልታት ኣለዉ። በዚ ከዓ ዓንደ ብርሃንን መስፍንን፣ ተጋዳላይ ዓንደ ብርሃንን ተጋዳላይ መስፍን ኣለዉ ኢልካ። ሕጂ ኣነ እንታይ ኣይረኣየንን መስለካ? ሓዲኦም ተጋዳላይ ዓንደ ብርሃን ምስ ኣሃዳውያን ወይ ምስ ፌደራላውያን፣ ተጋዳላይ መስፍን ምስ ኣሃዳውያን ወይ ፌደራላውያን መሲሎም ኣይረኣዩንን ማለት እዩ። ብጌጋ ተረዲእካ ተዘይኮይነ፣ ግን ክልቲኦም እዚኦም ተጋደልቲ ዝነበሩ በበቲ ናቶም መንገዲ ሓሳቦም ገሊፆም ኣለዉ። ተጋዳላይ መስፍን ዳህሳስ ክገብር ናብ ትግራይ ከይዱ ምንባሩ፣ ተጋዳላይ ዓንደ ብርሃን ከዓ ብዛዕባ እቲ ልኡላውነት መሬት ኤርትራ ብኢትዮጵያ ተጎቢቱ ዘሎ መሬት ኤርትራ ብኡ ይዛረብ ነይሩ ማለት እዩ። ሕጂ ክልቲኦም ሲ ከም ተፃረርቲ ወይ ገለ ወይ እቲ ሓደ ነቲ ሓደ መልሲ ዝህብ ዘሎ ኮይኑ ኣይተሰማዓንን ማለት እዩ እንተዘይተጋግየ። ግን ካብ ትግራይ ተበጊስና ኣብ ንቃለሰሉ ንሕና ካብ ወያነ ንረኽቦ እንታይ እዩ? ንሶም ከ ካባና ዝረኽብዎ እንታይ እዩ? እንታይ እዩ እቲ ዋጋ ዕዳጋ ንገብረሉ ነገር ማለት እዩ ዝመስለኒ ማለት እዩ። ሕጂ እዚ ኣቐዲመ እውን ከም ዝበልክዎ ናይ ተጋዳላይ መስፍን ሓጎስ ተበግሶ፣ ሕራይ የቐኒየለይ እዎ ትብለኒ ኣለኻ። እቲ ተበግሶ እውን ዝበሃል ዘሎ በቶም ሰዓብቱ በቲ ነቲ ናቱ ንዕኡ ክድግፉ ዝደለዩ ሰባት ዳኣ እዩ እምበር ንሱ ኸ ተበግሶ ዶ ወሲደ ኢሉ እዩ? ዳህሳስ ክገብር እየ ከይደ ኢሉ። እቲ ዳህሳሱ ምስ ገበሮስ እንታይ እዩ እንታይ ውፅኢት እዩ ረኺቡ? እንታይ ጭቡጥ ነገራት ኣለዎ ክዛረበሉ ዝኽእል? ተበግሶ ንምውሳድ ወይ ዝኾነ ለውጢ ንምምፃእ ዘኽእሎ ፅፁይ ሓበሬታ ሒዙ ድዩ ኣይሓዘን ንፈልጦ ነገር የለን ማለት እዩ። እዚ ስለ ዘይኮነ ከዓኒ ብዛዕባ እቲ ናቱ ተበግሶ ኣነ ምዝራብ ይፅግመኒ ማለት እዩ። ካብኡ ሓሊፉ ብመንግስቲ ክልል ትግራይ እውን እንተኾነ ንዕኡ ነቲ ብናይ መስፍን ሓጎስ ተባሂሉ ብዙሕ ዝዝረበሉ ዘሎ ተበግሶ ዝተዋሃበ ወግዓዊ መግለፂ የለን። ስለዚ በዚ እውን እሶም እንታይ እዩ እቲ ናቶም መርገፂ ኣብቲ ጉዳይ ንፈልጦ ነገር የለን ማለት እዩ። ብድሕሪኡ ግን እስኪ መንግስቲ ክልል ትግራይ ብኢሳያስ ከም ቀዳማይ ፀላኢ ስለ ዝተራእየ እሞ ድማ ንህዝቢ ኤርትራ ከዓ ኣብ እዚ ወዲቕዎ ዘሎ ኩነታት ዘውደቆ ስርዓት ኢሳያስ ስለ ዝኾነ እሞ ድማ ስርዓት ኢሳያስ ምስ ናይቲ ኣሃዳዊ ሓይሊ ዝኾነ እዚ ኣብይ ኣሕመድ ተሻሪኹ ስለ ዝሰርሕ ዘሎ ከምዚ ናይ ሓባር ጸላኢ ጸላኢስ ፈታዊ እዩ ዓይነት ሽርክነት ፈጢርካስ ነቲ ናይ ሓባር ጸላኢ ንምግጣም ለመድ እዩ ኣይኮነን ክትዛረበሉ እውን ከቢድ እዩ። ብዙሕ ሕቶታት ከምቲ ቀዲመ ዝበልክዎ ካብ ዝምልሶ ዘለዓዕሎ ሕቶታት እዩ ዝበዝሕ ማለት እዩ። ስለዚ ተስፋ ገብር ዝያዳ ሕቶታት ንምሕታት እውን ቅሩብ ክኸውን ተጋዳላይ መስፍን ሓጎስ ማለት እዩ። ካብኡ ወፃኢ ግን ተጋዳላይ መስፍን ሓጎስ ጥራሕ ዘይኮነ ኣነ ብጥዑይ ኣእምሮይ ዝኾነ ኤርትራዊ ንልኡላውነት ንረብሓ ናይ ህዝብን ሃገርን ኤርትራ የሕሊፉ ክህብ ድሉው እዩ ኢለ ክኣምን ኣይደልን እየ። ክሳብ ጣልቃ ኣታውነት ናይ ባዕዳውያን ሓይልታት ዝህሉ ማለት እዩ። ሕጂ እቲ ናትና ዝዓበየ ፀገም ኣቐዲመ ከም ዝበልክዎ ክፉት ቦታ ስለ ንገድፍ ኢና ንባዕዳውያን ሓይልታት ኣብ መንጎና ንክኣትዉ እሶም ሽዑ መንጎ ኣትዮም ሕንፍሽፍሽ ስለ ዝፈጥሩልና እዩ እምበር ባዕልና ንባዕልናስ ዋጋ ዕዳጋ ንሃገራዊ ረብሓና ዋጋ ዕዳጋ ነእቱ ኢና ኢለ እየ ክብለካ ደሊ። ስለዚ ካባናስ እንታይ እዮም ዝፅበዩ ሲ ገና ማለት ስቕ ኢልና እንተዘይኮነ ኸ፣ እንተኾነ ኸ ክንብል ኢና ንኽእል እምበር ካልእ ክንብሎ ንኽእል ነገር የለን። ክብለካ እዚኣ እያ እታ ኣነ ክብላ ዝኽእል ብዛዕባ እዛ ነገር። ካልእ እቶም ንኡሳን ጉጅለታት ዝበልክዮም መን እዮም ከኣልካኒ፣ እዚ ንኡሳን ጉጅለታት ብዙሓት ክህልውና ክእሉ እዮም። ኣነ ግን ንኡሳን ጉጅለታት ዝበልክዎም ብብዝሕን ብኻልእን ዘይኮነ ኣብቲ ንሪኦ ጥርናፈታት ዘየለዉ ኣካል ሕብረተሰብና ኣለዉ ንምባል እየ። ንኣብነት ኣብቲ ኣነ ኣጋጣሚ ኮይኑ ብዙሓት ናይ ተወላዶ ብሄር ኩናማ ይኹን ዓፋር ኣየጋጠሙንን ማለት እዩ። ሕጂ እዚኦም ምናልባት ካብቶም ወይ ሕዳርብ እውን ተወለድቲ ናይ ሕዳርብ እውን ይኹን ናራ እውን ከምኡ። ሕጂ ኣብዚኣ እንታይ ክትርዳእለይ ይደሊ፣ ውሑዳት እዮም ንምባል ዘይኮንኩ፣ ግን ኣብቲ ዘሎ ንጥፈታት ሲ ብደሓን ዝኾነ ክስታይ ሲ ኣይረኣኽዎምን ንኽብል ኢለ እየ። ምፅኣ ከለኹ ንሶም ዘይምህላዎም እውን ንዕኦም ከረስዓና የብሉን፣ ኣመቶም ክንገብር ኣለና እየ ኢለ ኣምፅያ ነይረ። እዚኣ እውን ሕቶኻ መሊሰልካ ክኸውን ተስፋ ገብር ክቡር ሓው እድሪስ ባጎኒ። ስማዕ ዶ ኣለኹ? ስማዕ ዶ ኣለኹ? እስከ ሓደ ሓደ ግበሩለይ ክቡራት። Thank you, thank you. ብመጀመርታ thank you፣ ብዙሕ ምሂርክና ክብርቲ ሓፍቲ። ዳርጋ ኩሉ እኳ ተባሂሉ እዩ፣ ግን ኣነ ኩሉ ግዜ ብሓንጎለይ ዝመላለስ ሕቶ ኣሎ ናህና ነገር ነው። ኢሳያስ ካብ ኮነ ጸላኢናስ ኣብዚ ብዛዕባ ኢሳያስ ዝጠፍኣሉ ምኽንያት ኣምጺኻ ምስ ኩሉ ፍልልያትካ ንድሕሪት ገዲፍካ፣ ኢሳያስ ዝጠፍኣሉ መገዲ ኣብ ዝቐልጠፈ እዋን ዘይተገብረ ብዝሓለፈ ዓመታት ስቲል ስጋዕ ሕጂ እውን ኣብ ኮምፕሊኬትድ ዝኾነ ክስቶ ወፊሩ ኣሎ፣ ክስቶ መፂኡ ኣሎ፣ ዕፉን ብሽፉኑ ብዙሕ ነገራት ይኸይድ ኣሎ። ስለዚ ስኒ ከም ደላይት ፍትሒ ንስኺ ወይ ከም ኤርትራዊት ሓፍትና ኣብ ውሽጥና ሽግር ከም ዘሎ ክትነግርና ጸኒሕኪ፣ ጽቡቕ። ግን ኣነ ክሓተኪ ደልየ ዘለኹ ሓንቲ ሕቶ እያ፣ ንስኻ ብትግራይ ተጋዳላይ መስፉን ሓጎስ እንተ ተበገሰ ወይ ከዓ ከምዚ ሓሲበ ኣለኹ እንተበለስኒ፣ ኣይፋል ኢልካ ከም ደላይ ፍትሒ ዝግበር ዘሎ ሶሉሽን ከየቕረብካ ሪኣክሽን ጥራሕ ዝግበር ዘሎ ስኒ ነቲ ስርዓት ህግደፍ ዕድሚኡ የናውሓሉ ኢልክ ዶ ኣይትሓስብን? Thank you. እዋ፣ እዛ ናይ ተጋዳላይ መስፍን ሓጎስ ጉዳይ ሲ በቃ እሳ እያ ዘላ ዛዕባ ናይ ሎሚ፣ ብጣዕሚ ክሳይ ኮይና። እንታይ ክብል መስለካ ክቡር ሓው፣ ስምካ ድማ ኣይሓዝክዋን ጸኒሐ፣ ሬታ ግበረለይ። ሕጅስ ነቲ ናቱ ተበግሶ ተቃዊምካ ካልእ ኣማራጺ ድማ ዘይምምጻእ ሲ ስርዓት፣ ነቲ ኣብ ሃገርና ዘሎ ስርዓት ሲ ኣብ ስልጣን ንክቕጽል ዕድሚኡ ምንዋሕ ዶ ኣይኮነን? እያ እታ ሕቶ መስለኒ። ሒዘ ኣለኹ ኮይነ ግቡእ። እንታይ መስለካ፣ ንሕና ሲ እቲ ንምነዮ ዘለና ዲሞክራሲያዊ ክብርታት፣ ናይ ካልኦት ሓሳብ፣ ዋላ ሓሳብ ናይ ካልኦት ሰባት ክትቅበል ምፍታን፣ ምስማዕ፣ ስግኣቶም እንታይ እዩ ከም ኤርትራውያን ክትፈልጥ ምድላይ፣ ምክብባር፣ እዚታት ነገራት ኮሽኒንግ ምዃን ድማ ንኩሉ ነገር እውን ብነቐፌታዊ ዓይኒ ምርኣይ። ኣብ ዓለም ኩልና ሰባት ንፈልጦ ማለት እዩ። ኣነ ንስኻን ከም ሰብ ሙሉእ ዝበሃል ኩሉ ክኽእል ዝኽእል ሓደ ሰብ የለን። ንዕኡ እዩ ከዓኒ ካብ ምውድዳር ኣብዚ ናትና ብፍላይ ውፁዓት ኮይናሉ ዘለና መድረኽ ምምልላእ እዩ እቲ ላይን ክኹስኮስ ክንደልዮ ዘለና ባህርን ማለት እዩ ምምልላእ። ሕጂ ተጋዳላይ መስፍን ሓጎስ ናቱ ብልጫታት ክህልዎ ይኽእል እዩ። ግን ድማ በቲ ሓደ ወገን ሕቶታት እንተተለዓለ ክጽላእ የብሉን በሃሊት እየ ኣነ። ምኽንያቱ ካልኦት ሰባት ዘይረኣናዮ ዝረኣይዎ ስግኣታት ወይ ስክፍታታት ክህሉ ይኽእል እዩ። ኣማራፂ ከቕርቡ ኣለዎም ትብሎ ዘለኻ፣ ኣማራፂ ከቕርቡ ፅቡቕ እዩ። ግን ተጋዳላይ መስፍን ሓጎስ እቲ ናቱ ኣማራፂ እዚ እዩ ኢሉስ ነጊሩና ድዩ? ብደቂቕሲ ንፈልጦ ነገር ኣሎ ድዩ ብዛዕባኡ? ዳህሳስ ክገብር እየ ኸይደ ኢሉ። ሕጂ ኣብዚ ናይ ዳህሳስ ምግባር መድረኹ እምበኣር ቅድሚ ምኻዱ ድዩ ድሕሪ ምኻዱ ብዘየገድስ ምስ ኤርትራውያን ተራኺቡ ወከልቲ ክብሎም ዝኽእል ኤርትራውያን ረኺቡ ሓሳቦም ክሰምዕ ሓጋዚ ይመስለኒ። ደሓር ድማ እቲ ንዓና ልዕሊ ኩሉ ዘድልየና ነገር እንታይ እዩ? ለውጢ በቲ ድዩ በቲ ድዩ ምምፅኡ ዶ ይተርፍ? ሕጂ ግን እቲ ንጥቀመሉ ኣገባብ ንፅባሕ እውን ከመይ ዓይነት ሕብረተሰብ ኢና ንሃንፅ ኣብ ምውሳን ልዑል ተራ ክፃወት ዝኽእል ነገር እዩ ኣነ ዝኣምን። ንኣብነት ንበል እዩ ይብል ኣለኹን፣ ንኣብነት እየ ዝጥቀመሉ ዘለኹ። ተጋዳላይ መስፍን ሓጎስ ብትግራይ ዝኾነ ተበግሶ ወሲዱ ዝኾነ ለውጢ መፂኡ ንበል። ግን ኣብዚ ዘይተሓቆፉ ሰባት ወይ ኣካላት ነይሮም ክኾኑ ይኽእሉ። እቲ ለውጢ ኣብ ዝመፀሉ ግዜ ንዑ ሕጂ ከምዚ ንግበር ተባሂሉ ሕቶ ኣብ ዝቐርበሉ ግዜ ዝያዳ ሓቋፊ ንምዃን ማለት እዩ። እቶም ሰባት ምናልባት ኣብቲ መስርሕ ስለ ዘይተሳተፉ ስግኣት ክሓድሮም ይኽእል እዩ። እንታይ እዩ እቲ ዕላማ ናይዚ ለውጢ እኮ ንፈልጦ ነገር ኣይነበረን። ኢድ ኣታውነት ናይ ወያነ ክሳብ ክንደይ ነይሩ? ንሕና በዚ ክንመፅእ ከም ዝቐዲሙ ሓውና ኣድሪስ ባጎኒ ዝበሎ እንታይ እዮም እሶም ባይታ ነመቃቡናስ ካባና እንታይ እዮም ረኺቦም? እዚ ሰብ ላይ ድማ ግሉፅ ብዝኾነ መንገዲ እንድሕር ደኣ ዘይተኻይዱ እቲ ዝኸይድ ነገር ማለት እዩ። ንፅባሕ እውን ካልእ ዘይተደልየ ምፍሕፋሕ ከምፅእ ይኽእል። ካብ ሕጂ ተጠንቂቕካ ብዝተኻእለ መጠን ምስ ህዝብኻ ተማኺርካ ምኻድ ሓጋዚ ኮይኑ እስማዓኒ። ድማ እንድሕር ደኣኒ እዚ ተጋዳላይ መስፍን ሓጎስ ወሲድዎ ዝበሃል ዘሎ ሓሳብ ፅፁይ ዝኾነ ሓበሬታ ብዛዕባኡ የብልናን እንድዩ፣ መሊሰ ከዘኻኽሮ ዝደሊ። ግን ብከምዚ ናይ ተቃውሞ ናይ ሰባት ካብ ምዕዋት ዝተርፍ እዩ ኢልና ንሓስብ ኣለና ኮይንና ምናልባት ደጊምና ምሕሳብ የድልየና እዩ። ሓደ ሰብ ዳህሳስ ክገብር ከይዱ እንታይ እዩ ዝውስን? መጀመርያ ኣብቲ ዳህሳሱን ኣብቲ ተወፋይነት ናይቲ ሰብን ወይ ካልእ ነገራቱን እንድዩ ዝምርኮስ። ግን ሓደ ሰብ ድማ ነቲ ዝኣመነሉ ነገር 100 ካብ 100 ተቃውሞ 100 ካብ 100 ኣሚኑሉ ዝሕዞ እዩ ዝመስለና። ድሕር ተቃውሞ በርቲዕዎ ዝገድፎ፣ እንድሕር ደኣኒ ተቃውሞ ስለ ዝበዝሖ ዝገድፎ፣ እንድሕር ናእዳ በዚሕዎ ዝቕፅሎ ነገር እንድሕር ኮይኑ ነቲ ማለትሲ ንከጋጥሞ ዝኽእል ብድሆታት እውን እኹል ዕጥቂ ኣለዎ ኢለ ኣይሓስብን እየ። እኳ ደኣ እሱ ኣቐዲመ ከም ዝበልክዎ ምስቲ ዕድሚኡን ናይ ቃልሲ ተመክሮኡን ሕጂ ንኤርትራውያን ብዝተኻእለ መጠን ምስቶም መሳትኡ ካብ ዝተፈላለየ ውድባት እውን ዝነበሩ ናይ ጀብሃ ድዮም ሻዕብያ ድዮም ካልኦት ድዮም ብዘየገድስ ተዛትዩ ነቲ ህዝቢ ኣሕቢሩ ነቲ ተበግሶ ሓባራዊ ገይሩ ምስ ካልኦት ተሻሪኹ ከድምዕ ብዝኽእል መንገዲ ንረብሓ ህዝብን ሃገርን ዘኽእል ልቦና ኣለዎ ኢለ ግን ብላ ዝኽእል ኣነ። መሊሰልካ ክኸውን ተስፋ ገብር። Thank you, thank you, thank you. Thank you ክብርቲ ሓፍቲ። ብጣዕሚ ፅቡቕ ብምቕሉል ዘረባ ኣተኣላልያ ሓቅነት ኒውትራል ዘለዎ ዓጊበለይ። Thank you. የቐንየለይ። ሓድነትና፣ ሓድነትና። እያ ኣብቲ ሙዚቃ ስለ ዝፀንሐት እያ። እስማዕ ኣለኹ ድያ ኣዶ ሓፍተይ? እወ ትስምዕ ኣለኺ። እሺ ሕራይ ኣንታ እሺ መዓፅያ ፀንሐት ሰብ። ሕራይ ግዜና ኣለኻ ዶ? ግዜና ኣለኻ ዶ ክቡር ሓው? ሌኩ ሌኩ። ግዜና። መርሓባ ሓድነት፣ ከመይ ኣለኺ? መርሓባ መርሓባ፣ ናባኻ መድረኽ። እሺ መርሓባ፣ ምሕረት ሃበለይ። ሰላም ሰላም ክብርቲ ሓፍቲ ኤደን፣ ኩልኹም ኣብዚ ገዛ ዘለኹም ተኸታተልቲ ከዓኒ። ዝገበርከ ዲስካስ እኳ ድሒረ ኣትየ፣ ግን ዋላ ድሒረ እቶ እምበር ካብቲ ዘሎ ሓሳባት ዝመፅእ ዘሎ ፅቡቕ መግለፂ ትዕግስቲ ዘለዎ፣ ግን ናብ ሕቶይ ክኸይድ እንታይ ክብል ደልየ ዘለኹ፣ ደንበ ተቃውሞ ከዐውቶ ዘይከኣለ ወይ ከዓኒ ነቲ ሒዝዎ ዘሎ መገዲ ኣሚኑሉ ዘሎ ህዝብን ሃገርን ኣብ ናይ ጥፍኣት መገዲ ይኸይድ ኣሎ ስርዓት ህግደፍ ኢሉ እንተ ደኣ ኣሚኑ ሃልዩ፣ እሞ ነዚ ኣሚኑ ከዓኒ ምስ ዘለዎ ብዝሒ መንእሰያት ወይ ከዓ ክቃለሱ ዝብል ዜጋታት ወይ ከዓ ህዝቢ እንተ ደኣ ሃልዮም፣ ድኽመት ናይ ኣተኣላልያ ደንበ ተቃውሞ ዶ ትብሊ ወይ ከዓኒ ስርዓት ህግደፍ ስለ ዝበርተዐ ወይ ከዓ ስለ ዝሓየለ ወይ ከዓ ልዒሎም ፀብለል ስለ ዝበለ እዩ ክሳብ ሕጂ ክንዚ ክደናጎ ወይ ከዓኒ ክናዋሕ ክኢሉ ዘሎ ክትኣምኒ? እታ ቀዳመይቲ ሕቶ ማለት እዩ። ካልኣይቲ ሕቶ ናይ ኣቦና መስፍን ሓጎስ ወይ ከዓ ተጋዳላይ መስፍን ሓጎስ ትለዓል ኣላ፣ ዋላ እውን ንስኺ ትንክፍያ ኣለኺ። ከም እምነትኪ ደንበ መስፍን ሓጎስ ኣብዚ ሰዓት ልዕሊ ኢሳያስ ንህዝቢ ኤርትራ ጸላኢ የብሉን። ስለዚ ተቓለስቲ ወይ ከዓ ዘሎ ህዝቢ መንእሰይ ነዚ ዘሎ ስርዓት እዚ ሓቢርካ ሓንቲ ፍታሕ ንሳ ንስርዓት እዚ ሓቢርና ምቅላስ ጥራሕ እያ ከተዕውተና ትኽእል ትብል ኣብቲ ቃላዊ መጠይቁ ከዓኒ ዘርዚርዋ ኣሎ። ትግራይ ከይዱ ወይ ሱዳን ከይዱ ወይ ብጅቡቲ ከይዱ whatever ብዝኾነ ይኺድ ከይዱ እዚ ህዝቢ ወይ ከዓ ሃገርን ከነድሕን እንተ ደኣ ንደሊ ሃሊና መቸም ብዝኾነ ክንከይድ ከለና ናይ ረብሓኻ ቀዳምነት ኣብ ግምት የእቲኻ ካብ ምስቲ ሃገር ትሻረኽ ወይ ከዓ ትሰማማዕ። ስለዚ ከም ምኩርን ገዲምን ነዚ ዘንጊዑ ይኸይድ ኢልክ ዶ ትኣምኒ? ካልኣይ ነገር ኣብ ፖለቲካዊ ክትሰርሖ ዝደለኻ ንሕና ምስ ክስቶ ከምዚ ከምዚ ጌርና ኣለና፣ እዚ እዚ ዕላማና ወይ ከዓ እዚ እዚ ኢና ተሰማሚዕና ምስ ክስቶ ኢልካ ክግለጽ ከ ፖለቲካሊ ይከኣል ዶ? ምክንያቱ ዕላማና ንጹር እዩ፣ ንስርዓት ህግደፍ ምእላይ እዩ። ስለዚ ዕላማና ንጹር እንተ ደኣ ኮይኑ እዚ ሰብ እዚ ከዓኒ እምነት እንተ ደኣ ሃልዩ ህዝብን ሃገርን ኣሕሊፉ ክህብ ኣይክእልን ዝብል እምነት እንተ ደኣ ሃልዩ ዕድሙ ሙሉ ዝተቃለሶ፣ እቲ ካብ መስፍን ንፅበዮ ንደሊ ዘለና ንሕና እንታይ ክብለና ኢና ንፀብ ዘለና? እቲ ክበሃል ዝግብኦ ኢሉ እሞኒ ኣብዚ እስኪ ገለ ቁሩብ ፖለቲካሊ ተዛርብኒ። እንታይ እየ ዝብለኪ ዝደሊ ዘለኹ፣ ምስ ወያነ እዚ እዚ ተሰማሚዕና፣ ንሕና እዚ ክንህቦም፣ እሶም ከዓ እዚ ክህቡና ክበሃል ይከኣል ዶ ኢልኪ ትኣምኒ? የቐንየለይ። ንፁር ተኮይኑ ሕቶ። እዘን ሕቶታት ሕጅስ ናይ ተጋዳላይ መስፍን ሓጎስ ጥራሕ እንዳኾና እንድየን ከይደን። ኣቐዲመ ከም ዝበልክዎ ብድሆ ፈቱ እየ፣ ግን ብዙሕ ከዓኒ እኹል ብዘይብልካ ነገር ብዙሕ ምዝራብ ድማ ውፅኢቱ ብዙሕ ውፅኢታዊ ኮይኑ ኣይረኽቦን ማለት እዩ ከም ሰብ። ግን እስኪ በዓል ሓድነትናን ጎተናን እንታይ እዩ ርእይቶኦም ኣይፈለጥኩ። ሰምዕኒ ኣለኺ? እወ። ኣፀጋሚ ኮይኑ ተሰሚዕኪ፣ መሊስክዮ ኮይኑ እንድሕር ተሰሚዕኪ፣ ኣብቲ ሪከርድ ተመሊስኩም ክትሰምዕዎ ትኽእሉ ኢኹም ኢልካ ምሕላፉ ፅቡቅ ይመስለኒ። ኦረዲ ኣብቲ ፌስቡክ ጌርና ኣለና። ገለገለ ሰባት ኣሕዋትና ደንግዮም ዝመፁ እውን ክኾኑ ስለ ዝኽእሉ፣ እሳቶም ኣቐዲሞም ዘይነበርዎ እንደገና ከም ሕቶ ከምፅኦ ክእሉ እዮም። ከምዚ ዝዓይነቱ ተመሳሳሊ ሕቶ እንድሕር መፅዩ ናብቲ ፌስቡክ ተመሊሶም ክሰምዕዎ ከም ዘለዎም ጀስት ኣቢልካ ነጊርካ ሓቢርካ ምሕላፍ ዝሓሸ ኮይኑ ይስምዓና ኣነ። ምክንያቱ ሓደ ዓይነት መልሲ ዝተፈላለየ ሕቶታት መፅዩ ንዕኡ ጥራይ ክንምልስ ከማን ፅቡቅ ኣይክኸውን እዩ። እታ ሊንክ ክንልእከልኩም ኢና ድሕሪ እዚ ፕሮግራም ምውድኡ። ስለዚ እንድሕር ደኣ ዝተደግመ ኮይኑ እንድሕር ተሰሚዕና እቲ ሕቶ ክንሓልፎ ኢና ማለት እዩ። ሊንክ ተወከሱ ክንብለኩም ኢና። ከም ሓድሽቲ ዝሓለፈኩም ኣብኡ ትረኽብዎ ትኽእሉ ኢኹም ማለት እዩ። ሶ ኤደን እንድሕሪ ፍልይ ዝበለ ነገር ኣለዋ ኢልካ ኣሚንኪ ፅቡቅ፣ ድሕሪ ደይብላ ግን ሕለፍ እያ። Thank you። ሓራይ የቐንየለይ ሓጎተና። እወ ሕጂ እታ ሓንቲ ሓይሊ ደንበ ተቃውሞ ክዕወት ዘይከኣለ ወይ እቲ ዕላምኡ ክወቅዕ ዘይከኣለ ስርዓት ህግደፍ ድዩ ደንበ ተቃውሞ ስለ ዝደኸመ እያ እታ ቀዳመይቲ ሕቶኻ። ካልኣይቲ ሓጎስ ረብሓ ህዝብን ሃገርን ከም ዝመስለኒ ኣብ ዋጋ ዕዳጋ ከእቱ ይኽእል ኢልካ ትኣምኒ እያ እታ ካልኣይቲ ነይራ። ኩሉ ዘለዎ ሓበሬታስ ብግሉፅ ንህዝብስ ክነግር ይኽእል ድዩ ወይ ኣለዎ ድዩ እያ መስለኒ። እንድሕር ዘይተጋግየ እተን ሕቶታት ቁሩብ ክስታይ ስለ ዝበላኒ እየ ከረጋግፀን ዝፍትን ዘለኹ። ሕጂ እታ ቀዳመይቲ ደንበ ተቃውሞ ክዕወት ዘይከኣለሉ ምኽንያታት ኣቐዲምና ብዘተ መልክዕ ተዛሪብናሉ ኣለና። ኣነ ሓሳበይ ማለት እዩ ዘለኒ ናተይ ትዕዝብትን ካብ ሰባት ድማ ዝረኸብክዎ ሓበሬታ ኢለ እቲ መሰናኽላት ወይ ብድሆታት ናይ ደንበ ደለይቲ ፍትሒ ኢለ ዘቐመጥክዎ ነይሩ ማለት እዩ። እንታይ እዩ ሕጂ ግን ኣብዚኣ ምናልባት ክጠቕሳ ዝደሊ፣ ስርዓት ህግደፍ ስለ ዝሓየለ ድዩ ደንበ ተቃውሞ ስለ ዝደኸመ ትብል ዘላ ናይ ምውድዳር ዓይነት ነገር ዘላታ እዚኣ ማለት እዩ። ሕጂ ስርዓት ህግደፍ ሎሚ ብዘይካ ናይ ፀጥታ ካልእ ዘለዎ የብሉን። ልክዕ ገበል ነይሩስ ዓረዛዝነ ከም ዝተቐየረ በሎ፣ ወይ እንድሕር ደሊኻ ድማ ኣንበሳ ነይሩ ዓረዛዝነ ከም ዝተቐየረ ማለት እዩ ኮይኑ ዘሎ ኣብዚ ግዜ እዚ። ዘለዎ ዋላ ሓንቲ የብሉን ብዘይካ ናይ ፀጥታን ናይ ስለያን፣ ምስኡ ድማ ብሓያል ዝሰርሕ ናይ ባዶ ሰለስተ ማለት እዩ፣ ምስ ናይ ፀጥታን ናይ ስለያን፣ ከምኡ ከም ኣካል ናይቲ ናይ ስለያን ናይ ፀጥታን ኣካላቱ ማለት እዩ። ካልእ ካብኡ ወፃኢ ግን እቲ ስርዓት እዛ ናይ ኣብይ ኣሕመድ ወይ ምስ ኣብይ ኣሕመድ ዝጀመራ ናይ 2008 ርክብ እንተዘይትህሉ ነይራ፣ ኣብ ዓዲ ሓሎ ብተነፅሎን ብዓቕሊ ፅበትን ተንበርኪኹ ምንባሩ ኢና ኩልና ንፈልጥ ማለት እዩ። ሕጂ ቁሩብ እሳ እዛ ናይ ምሕዳስ ርክባት ተባሂላ ብኣፍ ልብኻ ምህራምን ኣብ መርሓናን ኣይከሰርናን። ዝነበራ ብዙሕ ድራማታት ዝተሰርሓላ ጉዳይ ትንፋስ ክትመልሰሉ እያ ተሓሲባ ማለት እዩ። ግን ኢሳያስ ኣብ ክንዲ ትንፋስ ዝሰኩዕ ኢትዮጵያ እዩ መሊሱ፣ ሓዊ ተመሊስዋ ማለት እዩ። ርኢና። ግን ኢሳያስ ከምዚ ዓይነት ቅልውላው ዝፈቱ ሰብ እዩ። ይሰማምዖ እዩ ንዕኡ። ካብ እቲ እሱ ዝፈጠሮ ገሃነብ ኣብ ዝኸፍአ ዝነብሩ ኣህዛብ ክህሉ ይደሊ እዩ። ምክንያቱ ምስኣቶም ብምውድዳር ኤርትራውያን እምባእ ካብዚኦም ሲ ንሕና ንሓይሽ ክብሉ እንተኸኣሉ ብዝብል ክኸውን ይኽእል። ግን ብዝኾነ እቲ እገዳ እውን ዋላ እንተተለዓለሉ ዋላ ገለ ሕጂ በቃ ብኢንፊዥን ጥራሕ ክኸይድ ዝኽእል ሓይሊ ዘይብሉ ስርዓት እዩ። ስለዚ እሱ ዝሓየለ ኣይኮነን ደንበ ተቃውሞ ክዕወት ዘይከኣለ ማለት እዩ። ብናተይ ኣረኣእያ ንሕና ግን እቲ ከነወግዶ ዘለና ክንኣልዮ ዘለና መሰናኽላት ስለ ንፁር ዕላማታት ቀዳምነታትና ምናልባት ስለ ዘየስተኻኸልና ሓድነትና ከዓ ምናልባት ግቡእ ኣተኩሮ ሂብና ስለ ዘይሰራሕናሉ ዓቕምታትና ብግቡእ ስለ ዘየወሃሃድና ንሕና ስለ ዝደኸምና እዩ እየ ዝብል ዘለኹ ማለት እዩ። እሱ ስለ ዝሓየለ ዘይኮነ ንሕና ስለ ዝደኸምና ኢና እምበር እሱ ወዲቑ እዩ ዝቐብሮ፣ ከምዚ ሓውና ዝቐብሮ ጥራሕ እዩ ዝፅበ ወይ ዝጉሕፎ እንድሕር ክሳይ ኮይኑ ዝጉሕፎ እዩ ዝፅበ ዘሎ እምበር ዘለዎ የብሉን ማለት እዩ። ካልእ ንረብሓ ተጋዳላይ መስፍን ሓጎስ ንረብሓ ማለት ንረብሓ ህዝብን ሃገርን ኤርትራስ ኣብ ዋጋ ዕዳጋ ክእቱ ይኽእል ኢልክ ዶ ተሓስቢ ትብል? ከባድ ሕቶ እያ። ኣነ ንተጋዳላይ መስፍን ሓጎስ ከም ሰብ ኣይፈልጦን እየ። እዝን እዝን ክብል ኣይክእልን እየ። ጥራሕ ኣብ ህዝባዊ ሰነዳት ዘሎ፣ ኣብ ህዝባዊ መዛግብ ዘሎ ልክዕ ከም ካልእ ኤርትራዊ ዝፈልጦ ብከምኡ ብጅግንነቱን ብተወፋይነቱን ዝፈልጦ ሓርበኛ ምዃኑ እየ ጥራሕ ዝፈልጥ ማለት እዩ። ብዛዕባኡ ግን ሕጂ ይኽእል እዩ ኣይክእልን እዩ ኢለ ክምሕለሉ ዝኽእል ብዘይካ ነብሰይ ካልእ ሰብ የለን። ስለ ዝኾነ ክምሕለሉ ኣይክእልን ማለት እዩ። ካብዚ ክቁጠብ እየ፣ ሓላፍነት እውን ስለ ዘይሃበኒ። እዚ ኣሎ እቲ ክብሎ ዝደሊ ማለት እዩ። ግን ደሓር ከዓኒ እንታይ ኣሎ ካልእ እቲ ድርብ መለክዒታት ዝበልናዮ መስፍን ሓጎስ ይርዳእኒ እዩ። ኣብ ተቃውሞ ዘሎ ዕቃበታት እዩ ክዛረብ ፀኒሑ መስለኒ። ግን እንተዘይኮነ እውን ብሓፈሽኡ ከይዱ እንዶ ኣብይ ክመርሓና እዩ፣ ብቑዕ መራሒ ምዃኑ ንቐልዓለም እውን ከም ዘይኮነ ተዛሪቡ እኮ ኣሎ። ስለዚ ካብ ንኢትዮጵያ ምርግጋእ እዩ ቀዳምነታትና ምባል ዝኸፍእ እንታይ ናይ ሃገር ጥልመት ክህሉ ይኽእል? እንታይ ናይ ንህዝብን ንረብሓ ህዝብን ሃገርን ኣብ ዋጋ ዕዳጋ ምእታው ክህሉ ይኽእል? ዶብካ ልኡላዊ መሬት ኤርትራ ተወሪሩ እናሃለወ ሕጂ ብዘይ ቅድመ ኩነት ናብ ጉዳይ ዶብ ንኺድ ኣብ ዝተባሃለሉ ብመንገዲ ኢትዮጵያ ከይተረፈ ግዲ ዘይገበረሉ ሕቶ እዩ ጉዳይ ዶብ። እዚ እንታይ ማለት እዩ? ንረብሓ ህዝብን ሃገርን ኤርትራ ፈዓራ ነይርዎ ኣይፈልጥን እዩ። ብድሕሪኡ ከዓኒ ርኢናዮ ኣለና ኣብዚ 30 ዓመት ብዘይካ ክሳራ ኣብ ኤርትራ ብዘይ ካልእ ዘምፅኦ ነገር ከም ዘየለ ብኣፉ መስኪሩ ኣሎ። ብድሕሪኡ ዶክተር ኣብይ 30 ዓመት ዝነበረ ኩናት ክሳብ ዝኾነ ርእዮ መፅእ ኣለኹ ኢሉ ዘመሓላለፎ መልእኽቲ ከዓ ርኢና ኣለና። እዚ እንታይ ማለት እዩ? በቃ እዞም ክንግንፀል ኢና ዝብሉ ዘለዉ እውን ኤርትራ ረኣይዋ 30 ዓመት ተቓሊሳ ንብላሽ እያ ኮይና ተሪፋ ደላ፣ ዝረኸበቶ ፅቡቕ ነገር የለን እዩ ነይሩ እቲ መልእኽቲ። ክልቲኦም ባይ ዘ ወይ ዝመላላእ መልእኽቲ እዮም ሒዞም ዝመፁ ኩሉ ግዜ። ሕጂ እቲ መልእኽትታት እንድሕር ርኢኻዮ እንታይ እዮም ዝብሉና ዘለዉ? ኤርትራስ ከሲራ እያ። ህዝቢ ኤርትራስ እዚ ኩሉ መስዋእቲ ከፊሉስ እቲ ዝደለዮ ኣይረኸበን። እሞ ኸ እንታይ ይኹን ሕጂ? ህዝቢ ኤርትራ እኮ ዝደለዮ ዝግብኦ ዘይረኸበ ብሰንኪ ናይ ኢሳያስ ካብ ሕጊ ወፃኢ ዝኾነ ኣካይዳን ዕንደራን እዩ። ሕጂ ኢሳያስ ስለ ዝዓንደረ፣ ኢሳያስ ናብ መንገዲ ጥፍኣት ስለ ዝወሰደና፣ ንሕና ኣይስ ደሓን ኤርትራ ተዘይሃለወ ፀገም የብሉን፣ ምስ ኢትዮጵያ ክንሕወስ ኢና ክንብል ማለት ድዩ እቲ ሓሳብ? ከምኡ ይኮነን። ኤርትራዊ እቲ ዝኸፈሎ መስዋእቲ ንምንታይ ምንባሩ ፈልጥ፣ ንኢሳያስ ኣልዩ እቲ መንግስትን ሰላትን ንምውሓስ እዩ ክቃለስ ከዓ ኢና ንብል ዘለና ንሕና ማለት እዩ። ስለዚ እቲ ረብሓ መን እዩ ኣብ ዋጋ እዩ? መስፍን ድዩ ኢሳያስ? ኣብኡ ንኩልና ግሉፅ መልሲ ኣለና፣ ኩልና ከም ንፈልጦ ማለት እዩ። ካብኡ ግን እታ ቅድሚያ ዝበልኩኻ እያ እታ መልሲ ኣብታ ጉዳይ ማለት እዩ። ብድሕሪኡ ግን ተጋዳላይ መስፍን ሓጎስ ኩሉ ዘለዎ ሓበሬታስ ብንፁር ድዩ ማለት ብግሉፅ መንገድስ ክነግረና ዲና ንፅበዮ ዓይነት ተስማዕ ሓንቲ ሕቶ ከዓ ነይራ። ኣነ እዚ ሕጂ ብኮመን ሰንስ ደረጃ ጥራሕ እየ ዝዛረብ ዘለኹ ከም ሰብ ማለት እዩ። ብግሉፅ ክትዛረበሉ ትኽእል ነገር ኣሎ፣ ብምስጢር ትሕዞ ከዓ ነገር ኣሎ ማለት እዩ። ሕጂ ግን እንድሕር ደኣኒ ቃለ መጠይቕ ንምግባር ፈቃደኛ ኮይኑ፣ ቃለ መጠይቕ ንምግባር ፈቃደኛ ኮይኑ ማለት እዩ። ብድሕሪኡ ሕቶታት ክመፅእ ከም ዝኽእል ባዕሉ እውን ስለ ማለት እቲ ቀዳማይ ኢንተርቪው ሲ ኣብቲ ከይዱ ኣብ ኢትዮጵያ ዝገበሮ ዳህሳስ እዩ ነይሩ። ሕጂ ብዛዕባኡ ካብ ተዛረበ ሰባት ከዓኒ ሕቶታት ከለዓዕሉ ናይ ግድን እዩ። እዚስ ኣይነበረን፣ እዚስ ከምዚ እንተኮይኑ ዘይኮነ፣ ብዛዕባ እዚስ እንተኮይኑ ነበረ፣ ግሉፅ እንተኮይኑ ዘይኮነ ክብሉ ዝፅላእ ነገር ኣይኮነን። ግን ኣብ መወዳእትኡ ንሱ ድዩ ውድቡ ድዩ ዋላ ካልኦት መሻርክቲ እንድሕር ሃልዮሞ፣ ኣቶም እዮም ነዚ ጉዳይ ብኸመይ ይሕዝዎ ክፈልጡን ክውስኑን ዝኽእሉ ማለት እዩ። መወዳእትኡ ግን ዕውት ክኸውን እንተኮይኑ ዝኾነ ዓይነት ተበግሶ ብዝኾነ ይኹን መልክዕ ናይ ዝበዝሐ ሰብ ብውሕዱ ክድግፎ ናይ ምድላይ ፅቡቅ ድሌት ክህልዎ ኣድላይ እዩ ይብል ማለት እዩ። እንታይ ማለት እየ? ኩሉ ሰብ ኣብ ጎኑ ክስለፍ ኣለዎ ማለት ዘይኮነሲ፣ ግን ብውሕዱ ንህዝቢ ዋላ ብተዛማድ ብዝዕግብ መንገዲ ነቲ ዝሓቶ ሕቶታትን ዘለዎ ስግኣታትን ክምልስዎ ሓላፍነት ተሰኪሞም ኣለዉ በሃሊት እየ ማለት እዩ። መሊሰልካ ክኸውን ሕቶኻ ተስፋ ገብር። Thank you ኤዱ ሓፍተይ። ኣማንኮ ኣለኻ ዶ? ኣማንኮ ኦቦ ሬዳ ይፀንሐካ ይቕረታ። ኣማንኮ እንድሕር ኣለኻ ኮንካ ፕሮፌሰር ኢኻ መስለኒ ሓቂ። ኣለኹ፣ ኣለኹ፣ ኣለኹ። እሺ፣ ናባኻ መድረክ ክቡር ሓው። ሕራይ ኤደን፣ ብጣዕሚ ፅቡቕ። ስማዕ ኣለኹ ድየ? ስማዕ ዶ ኣለኻ? ሓው፣ ሓንሳእ። እንታይ ኣነስ ደልየሲ፣ እቲ ማለት እንድሕር ቁሩብ ሓተቲ እንድሕር ኣለውና ኮይኖም፣ ነዊሕ እንድያ ከይዳ ኤደን፣ ዕረፍቲ ከየድልያ፣ ማይ ምስታይ ኣሎ፣ ገለ ኣሎ፣ ዕረፍቲ ኣሎ እሞ፣ I don't know፣ ደሃያ ፍለጢ ኢኺ ሓድነትና ሓፍተይ። ድሕር ሓተቲ ብዙሓት ኣለውና ኮይኖም ዕረፍቲ ክንህብ፣ ድሕር ውሑዳት ኮይኖም ከዓ ክንድዚኦም ኣለውና ክንብል እሞ ብኡ ስታይ ክንገብር ምእንቲ። ያ። ኦኬ፣ ደሓን ኤደን፣ ድሕር ክዕርፍ እየ ኢልኪ፣ ድሕሪ ፕሮፌሰር ክትዕርፊ ትኽእሊ፣ ድሕር ደኺምካ። ኣለኹ ድዮም ብዙሓት? ኖ፣ ኖ፣ ገለ ክልተ ድዮም ገለ ኣለዉ ዝሓቱ። በቃ ንዕኦም ደሓን ንወድእ እሞ ሽዑኡ እወ። ስታይ ንብል። ኻላስ፣ ኸይር ሓላስ። የቐኒለይ ሓው ኮተን ሓራ። ስማዕ ዶ ኣለኹ? ትስማዕ ኣለኻ። ኦኬ፣ ፅቡቕ። ኤደን፣ ብጣዕሚ ፅቡቕ ዘረባ። ኣፀቢቑ እኳ ኣይሰማዕኩኹን፣ ዳሕራይ ከፊተዮ፣ ግን ርእይቶ ክህብ ፍቀደለይ ዶኹ? መድረኽ ርእይቶ ኣለና ድሕሪ ሕቶታት። ኦኬ። ሕራይ እምበኣር ስሒበ ኣለኹ። ሕቶ ይብለይ፣ ስሒበ ኣለኹ። እሺ፣ ሓራይ፣ ካላስ ኢድካ ሓፍ ኣብል እሞኒ ደሓር ኣብቲ ናይ ርእይቶ ዕድል ክንበካ። እወ፣ ዳሕራይ፣ ሕጂ ስሒበ ኣለኹ በቃ። ሓራይ። ሓራይ፣ ቻው። ኖ፣ ኢድካ ደኣ ሓፍ ኣብል፣ ቻው ኢልካ ዘረባ። ኦኬ፣ ኦባማ ኣለኻ? ድሕሪ ኦባማ እዚ በርገድ ኣለኻ? ክልቴኹም በብሓደ ሕተትዎም። ናባኻ መድረኽ ርሕ። ኦኬ፣ ታንክ ዩ። ዝበዝሕ እኳ መጀመርያ ጎተና ሓውና ሓቲትዎ እዩ። እቲ መጀመርያ ካልኦት እውን ሕቶታት ኣቕሪቦም እዮም፣ ተመሳሳሊ ክኸውን እዩ። ኣነ ግን ኤደን ያሱ ኣዝየ ከመስግነኪ ደሊ፣ ብዘይ መጠን ኣመስግነኪ። ብዙሕ ነገር ብፍላይ ኣብታ ስታንዳርድ መለክዒ ትብል፣ ዳብል ስታንዳርድ ትብል ነገር ሲ ብጣዕሚ እየ ተመሲጠ፣ ተማሂረላ ኣለኹ። ሕቶ የብለይን። እታ ሕቶይ ግን እንታይ እያ? መዓስ ክትምለስና ኣብዚ ሕድሪ ጀጋኑና ይመስለኪ? የቐነየለይ። ታንክ ዩ። ደሓን ክንምልሳ ኢና። ኤዱ፣ ንዓኺ ትምልከት ከይትኸውን ትኽእል እያ። ብቐጥታ ኣለዎ ማለት ሲ፣ እቲ ንሕና ኤደን ኣብ ደሓን እያ፣ ኣብ ተዛማዲ ጻዕቂ ስራሕ የላን። እዚ ኣርእስቲ እዚ ኸዓ ንኤደን ብጽቡቕ ምልከት እዩ እንድሕር ኢልናያ፣ ሓፍትና እያ። ኣብዚ ገዛ ዳርጋ ኣብ ምምሕዳር ኣብ ኣድሚን ኣይትሃሉ እምበር፣ ካብቶም ነዚ ገዛ ዝሓልዩ ዝግደሱ የሕዋት ሓንቲ እያ እሞ፣ ኣይ ቲንክ እንደ ኩሉ ግዜ ብፀዋዕናያ ትመፃና እያ። ከምኡ እዩ ኮይኑ ዝስምዓኒ እቲ መልሳ። ጃስት ኩሉ ግዜ ልክዕ ኣለኻ። ኣይተጋገኻን፣ ኣይተጋገኻን፣ ኣይተጋገኹን፣ ኣይተጋገኻን። ቅርብቲ እየ ኩሉ ሻዕ። ማለት ካብቲ ዘለካ እውን ግዜ እዚ እውን ኣብቲ ቃልሲ ኣዌርነስ ሬይዚንግ ልዑል ተራ ትፃወቱ ዘለኹም ሰባት ስለ ዝኾንኩም ሲ ከም ኣካል ናይቲ ባእሰና እውን ብወለንታ ዝሰርሖ ከምኡ እየ ዝሪኦ ማለት እዩ። ስለዚስ ብኩሉ ንደጋገፍ ኢና ዘለና ክብለካ ኢለ እየ። ኦኬ፣ ቴንክ ዩ ኤዱ ሓፍተይ። ኣድሚን ክንገብረኪ ኢና 24 ሰዓት ክርእየኩም እንተና ኣብዚ። ኣራይ፣ እቶም ካልኦት ኣብዚ ሪጋ ዘለኹም ርእይቶ ድዩ ሓቀይ ንህቢ ሃገረይ ገለመለ ርእይቶ ድዩ ዋላ ሕቶ? ጽሓፉ እሞ ኣብ ታሕቲ ደይብኩም ርእይቶ ዘይከውን ሕቶ ስለ ትሓቱሲ ካብዚ ተኣሽሙ ክንከውን። ሕቶ ዘለዎ ሓደ ሓደ ይግበር፣ ሕቶ እንድሕር ዘይብሉ ኣብ ርእይቶ ምእንታን ክንከይድ ንኤደን ወይን ኣብ ታሕቲ ቁሩብ ክትከታተለኩም። ሃገረይ ንህቢ ሕቶ። ኦኬ፣ ንህቢ ናባኻ። ሓንቲ ሕቶ ኣላቶ ኣዋዘ ይመስለኒ ንህቢ። ኦኬ፣ ርእይቶ፣ እቶም ርእይቶ ትብሉ ኢድኩም ሓፍ ኣብሉ፣ ዋላ ፕሮፌሰር ኢድካ ሓፍ ኣብል። ንህቢ ናባኻ መድረኽ ሕዘ። ንህቢ። ሒዞ፣ ኦኬ፣ ሒዝካ ኣለኻ። ያ፣ ታንክ ዩ ሓድነትና። ሰላም ኩልኹም። ሰላም ኤደን ሓብትና ኸዓ፣ ኩልኹም ኣብዚ ዘለኹም ከመይ ኣለኹም ንቕድም። ብዝኾነ ናተይ ሕቶ እኳ እቲ ንኤደን ክንሓታ ዝጸናሕና ከለኹ ኣነ እውን ትንክፍ ክብሎ ማለተይ ሲ፣ ንመስፍን ሓጎስ ዝምልከት፣ ንዓንደ ብርሃን ዝምልከት ሕቶ የብለይን። እቲ ሕቶ ኣብዚ ሓድነትና ንሕብረተሰብና ዘነኣኽስ ዘሎ፣ እቲ ንዓና ሓይሊ ኮይኑ ድሕሪት ዝመልሰና ዘሎ ናይቶም ተቃወምቲ። ስለዚ እዚኣቶም ካባና ንላዕሊ ነንሕድሕዶም ይቃረቡ፣ ኣብቲ መሪሕነት ንመዋእሎም ዝነበሩ ክሳብ ዝዕወት ሰውራ ኤርትራ፣ እቶም ዝያዳ ሓይሊ ዘለዎም ዝነበሮም ዋላ ብመራሕቲ ብርጌድ፣ ዋላ ብመራሕቲ ክፍለ ሰራዊት፣ ዋላ ብዝተፈላለየ ደረጃ፣ እቲ ቅድሚ ኩሉ ናይ ተቃዋማይ ክቀራረብዎን ሓደ ክኾንዎ ዝግብኦም፣ ነዚ ተቃውሞ ክመርሕዎ ኢልና ንጽበዮም ንሶም እዮም። ሕጂ ናብኡ ደይኮንኩስ፣ እቲ ኣብ ታሪኽና ዝወቅዕ ዘሎ እንታይ ይመስለኪ? ካብ ጥልያን ምእታው ንታሪኽና ድወቅዕ መፅሓፍቲ ተፃሒፉ ፓብሊክ ኮይኑ ኣብ በዓል ኣማዞን ድሽየጥ ንፀለመ ህዝቢ ኤርትራ ዝነቐለ እዚ ሓደ ካብቲ ጠንቂ እዩ። ካብኡ እንዳውፅኡ ከዓኒ ዜጋታት ነንሕድሕዶም ዝተኻኸብሉ ዘለዉ። እዚስ እንታይ መፍትሒ እዩ መስለኪ? ሕጂ እቶም ደለይቲ ፍትሒ ንበሃል ንቕድም ነዚ ከነፅርዮ እውን ኣይከኣልናን። ህግደፍ ከዓ ኣብ ቤተክርስትያን ኣብ ኮሚኒቲ 30 ኣባላት ደይብሉ ኮንትሮል ገርልና ደሎ ናይ መን ሕመቕ ይመስለኪ? ስለዚ፣ ሕውሳብ እቲ ኣዋዘ ሓውና ኣውፅኣታ ስለ ዘላ፣ ኤደን ከም ገለ ገይራ ሸታሕ ኢላ ኣውፅኣ ስለ ዘላ። ሰላምታ ክቡር ሓው፣ እታ ናይ ቀደም ዝነበረት ፔይፓል ጠጠው ኢልና እዚኣ ንሰዳ ዘለና ሕጂ ብታሕቲ ኣላትካ፣ ኣብዚ ታሕቲ ኣላትካ ቴድሮስ ጋህዲዶ ገለ መለ ትብል ኣብኣ ኣላትካ፣ ኣብኣ ክትሰዳ ትኽእል ኢኻ። እንድሕር ተኣሽሙ ኮይንካ ደው ኢልካ ምለሱለይ ክትብሎም ትኽእሎም ኢኻ ነቶም ኮይንካ። ቴንክ ዩ ከዓ ሰላምታ ሓወይ። ክንልምን ዶ ስጋዕ ኤደን ትምለሰና ዋላ ከመይ? ኦኬ፣ ሕራይ ለምን። ኣዋዛ ሓወይ ድምፂ ኣላትካ ቁሩብ ሓሳብ። ኦኬ፣ ቴንክ ዩ ኣዋዘ። ያ፣ ባይ ዘ ወይ ፅብቕቲ ሕቶ እያ ከማን፣ ብጣዕሚ ፅብቕቲ ሕቶ እያ ኣዋዘ። ቀርባ ተድልየና እያ፣ ናይ ኩላህና እያ እዚኣ ሕቶ እዚኣ፣ ናትካ ጥራይ ኣይኮነትን። የሕዋት፣ ወል ኣብዚሕናዮ ዶ ሓቂ ካብ ትማሊ ጀሚርና ስጋዕ ሕጂ ሓደ ዓርከይ ደዊሉለይ። ሕጂ እንታይ ይብለኒ ሲ፣ ኣንታ እዚ ድምፅኻ ደኣ መሊሹ እምበር ሰሊሉ ኢሉኒ። ቧ፣ ከመይ ማለትካ? እቲ ምልማንሲ ካብ ቀደም ኢኻ ትኽእለሉ እሞ ሎምስ ኣማዕቢልካዮ ኢሉኒ። ቧ፣ ናይ መዓስ ቀደም? እቲ ቀደም ኣብ ኣስመራ ከለና እቲ ጥራዝ ኣንብቡለይ ክትብለና ከለኻ፣ እዛ ገጽ እዚ ኣንብቡለይ ክትብለና ከለኻ፣ ሽዑ ደሓን እዩ እንዲ ነይሩ፣ ሕጂ ኸዓ ማዕቢሉ። ገለ ኢሉኒ እሞ፣ ስሕቕ ነይረ ዓንተወይ። ሕጂ ኸዓ፣ ስለ ዘማዕበልኩምለይ የቐንየለይ እየ ክብለኩም። ኣባኹም እየ ማዕቢለዮ ማለት እዩ እሞ፣ ናይዚ ምምዕባል ምልክት ከዓ ክርኢ ደሊ ኣለኹ ብዘይ ቀልዓለም። ምዕቡል ለማናይ ምዃነይ ክፈልጥ ደሊ ኣለኹ እሞ፣ እዛ ከረፂት ምልኡለይ ኢኹም። ካልእ ዋላ ሓንቲ ክብል ድደሊ ዘለኹ። እዛ ከረፂት ፅቡቅ ጌርኩም ምልኡለይ። ማዕቢለ ክብል ተኮይነ ብተግባር ክረአ ከሎ እዩ፣ ብኻልእ ኣይኮነን። ስለዚ፣ እታ ዓመት ከምታ ንፈልጣ እያ ኣሕዋት፣ እዚ ገዛ፣ ብቐጻሊ እዩ ዝኸይድ ዘሎ። ኣብዚ ገዛ ምናልባት፣ 20 30 ኣድሚናት ክህልውና ክእሉ እዮም። ነዞም ኩሎም እንተንኸፍሎም ነርና፣ ብሚልዮን ዝቑጸር ዶላራት እዩ ምኾነ። ንሕና ንሓቶ ዘለና ግን ካብ 1500 ዘይትበዝሕ ገንዘብ ኢና ንሓትት ዘለና ነታ ገዛ። ኩሉ፣ ሰሪሑ ዝኣቱ ኣብቲ ዘለዎ ግዜ ከዓ ኣብ ክንዲ ዕረፍቱ ነዚ ቃልሲ እዚ ክሕግዝ ዝኽእለሉ ኣበርክቶ እዩ ዝህብ ዘሎ ኣብዚ ገዛ ኮይኑ። እዚ ገዛ፣ ዝህቦ ዘሎ ኣበርክቶ ከዓ ካባይ ንላዕሊ ንስኻ ትርድእዎን ትግምግምዎን ከም ዘለኹም ይኣምን እሞ፣ ኩሉ ግዜ፣ መሳርሒኻ፣ እንዳወልወልካ እንዳፅረኻ ኢኻ ትኸይድ። እዚ ገዛ እዚ ከዓ ኩሉ ግዜ፣ ገዛና ኮይኑ ክቕፅል እንተ ደኣ ኮይኑ፣ እቲ ዝግባኣና ክንከፍል ከለና ጥራይ እዩ። ከምኡ እንተዘይኮይኑ፣ ኣብ ትነብረሉ ገዛ ክራይ ከማን እንድሕር ገዛ ክራይ ዘይከፊልካ ኣቑሑትካ ድርቢብያ ኣቢሎም እዮም ደውፅኡኻ። ኣብዚ ከዓ ከምኡ ናይ ምግባር ዓቕሚ ኣለዎም እዞም ወነንቲ ናይዚ ገዛውቲ እሞ፣ እዚ ፕሮግራምና ካብ ዓመት ናብ ዓመት እንዳሰገረ 6 ዓመት 7 ዓመት ኣቑፂሩ ኣሎ። ብሕጂ እውን ከምኡ እንዳገበረ እቲ ዓመታቱ ብዘይ ብኩራት ክቕፅል ምእንቲ እቲ ኣስተምህሮታቱ፣ እቲ ርክባቱ፣ እቲ ዘተታቱ፣ እቲ ምምያጣታቱ፣ ዝያዳ ቀጻሊ ክኸውን ሓገዝኩም ኣይፈለየና ኢና ንብል። ሓገዝኩም ኣይፈለየና። እታ ፔይፓል ኣካውንት ትዘረልኩም ኣላ። ባይዘወይ ሓድነትና ሓፍተይ ዋላ ፌስቡክ እውን ኣዝሪ። ምክንያቱ እቲ ኣብዚ ገዛ ዝወሃብ ዘሎ ኣስተምህሮ ዋላ ብመንገዲ ፌስቡክ ዋላ ብመንገዲ ዩቲዩብ፣ ብመንገዲ ኣሰና ቲቪ ኣቢሉ፣ ኣብ ኩሉ እዩ ዝበፅሕ። ንሕና እቲ ክሕገዝ ዝግብኦ ክሕግዘና ይንፅበዮን ኢና። ኣብ ኣፍሪቃ ዘሎ ህዝብና ሓገዝና እምበር ሓገዙ ይኮነን ሕጂ ዘድልየና። ብፍላይ ብካልእ ክሕግዘና ክእል እዩ፣ ብፍልጠት ክሕግዘና ክእል እዩ፣ ብሞራል ክሕግዘና ክእል እዩ። ካልእ ካልእ ሓገዛት ግን ገንዘብ ግን፣ ካብኡ ንላዕሊ ፀጋ ኣሊና ዶ ይኮነስ ኣብ ሓደ ድሓሸ ቦታ ስለ ዘለና እቲ ገንዘብ ንዓና እዩ ዝምልከት፣ ብፍላይ ንኣውሮጳን ኣሜሪካን ንዘለና ሰባት። ስለዚ፣ ከምታ ቀዲመ ክብሎ ዝፀናሕኩ እንተ ደኣ ብዙሓት ደደላትና ቆቁሩብ ሂብና፣ ተኣኪቡ ተኣኪቡ ገንዘብ ብዙሕ ቁም ነገር እዩ ዝሰርሕ። እንተ ደኣ ብዙሓት ክንህብ ዘይክኢልና ግን ውሑዳት እዮም ክህሰዩ። ውሑዳት ተሃስዮም እዮም ነዚ ገዛ ደው ከብልዎ እሞ እቲ ወፅዓ ወፅዓ ኮይኑ ከይቅፅል ናብ ብዙሓት እንድሕር ከፊልናዮ፣ I think ግርማና ኮይኑ ሞጎስና ኮይኑ ክቕፅል ምእንቲ ንማቆሎ እቲ ወፃኢታት። ክንማቆሎ ክንብል ከዓ ካብቲ ዝሓሰብናዮ ንላዕሊ ገንዘብ እንተ ደኣ ረኺብና ኣብ ንኩላህና ዘመርቕ ፀጋ ዘለዎ ስራሕ ክነውዕሎ ከዓ ኢኹም ንመባፃዕ ወይ ቃል ንኣቱ ኣለና ማለት እዩ። ብውሕዱ ብውሕዱ ካልተተረፈ 5,000 6,000 ገንዘብ እንተ ደኣ ኣኪብና እቲ ገዛ ክራይና ምስ ከፈልና ዝተርፈና ገንዘብ ነዞም ሎሚ ዓመት ክመሃሩ ዝኽእሉ ቆልዑ ሓንቲ ርሳስ እውን እንተዓዲልናዮም ዓብ ሓገዝ እዩ። ንእሽተይ ሓገዝ ኣይኮነን። ካብኡ እንተቐፂሉ ቁሩብ ጥራውስ እንተገዚእናሎም ዓብ ሓገዝ እዩ፣ ንእሽተይ ሓገዝ ኣይኮነን። ስለዚ እቲ ስኻትኩም ትህብዎ ሓገዛት ካብ ነዚ ገዛ ቀጻልነቱ ምርግጋጽ ሓሊፉ ክሳብ ነሽሓት ተስፋ ክኸውን ዝኽእል ኢና ንሓትት ዘለና እሞ እዚኣ ካብ ብዙሕ ኣይኮነትን። ቀቅርሺ ጥራይ እንድሕር ኣዋፂኡ ሰብሲ ኣብዚ ገዛ ትማልን ሎሙን 15,000 10,000 ኣታዊ እንድሕር ኣለና ኮይኑ ኣትዩ ዝመሃር ኣብዚ ገዛ ንዓና ሓንቲ ዶላር እኽልቲ እያ። ብዙሕ ቁም ነገር ክንሰርሓላ ንኽእል ኢና። ካብ ላዕሊ ገንዘብ እውን ኣድላይ ኣይኮነን ንዓና። በቲ ዓቕምና ክንገብሮ ንኽእል ኢና ክንገብር ንደሊ ንሕና እውን በቲ ደረጃና። ስለዚ ሓገዝኩም ኣይፈለየና። እንተኽኢልኩም 10፣ እንተኽኢልኩም 20፣ እንተኽኢልኩም 50፣ እንተኽኢልኩም 100፣ ኮታ ነቲ ዘውፃእኹሞ እግዚኣብሔር ይተክኣልኩም እንዳበልና ነቶም ከምዚ ኸማይ ገንዘብ እና ሓላፍነት ዝበዝሓና ብኻልእ ካልእ ከዓ ወላ ሓንቲ ዶላር ናይ ፅባሕ ንግሆ ናይ ቡን ወፃኢታትና ኣትሪፍና ነዚኣ እንድሕር ሓጊዝናያ ካብ ብዙሓት ዝእከብ ዶላር፣ ዶላር ኣይኮነን ዝበሃል፣ ዶላራት እዩ ዝበሃል። እቲ ዶላራት ከዓ ቁም ነገር ክሰርሓልና እዩ እሞ ኩላህና ዘለካ ተወከፍ እዩ። እቲ ዘለዎ 100 እንተሂቡ ሓንቲ ዶላር ማለት እያ ንዕኡ ካብቲ ዘለዎ ስለ ዝህብ ዘሎ። እቲ ዘይብሉ ሓንቲ ዶላር ተሂቡ ከዓ 100 ዶላር ወይ 1,000 ዶላር ማለት እያ ንዕኡ ካብቲ ዘይብሉ ስለ ዝህብ ዘሎ። ስለዚ ንዓና እቲ ብዙሕ ዘበርክትን እቲ ውሑድ ዘበርክትን ድልየቱ እዩ ንዓና ዘገድሰና፣ ሕልንኡ፣ ተገዳስነቱ፣ ሓልዮቱ እዩ ዘገድሰና እሞ እቲ ምውሓድ ምብዛሕ ኣይኮነን። ከከም ዘለኩም ከከም ዓቕምኹም ነዚ ገዛ ሓፍ ኣቢልኩም ካልእ ቁም ነገር እውን ክንሰርሕ ኩላህና ንተሓጋገዝ፣ ኢደ ኢድካ ንበል፣ ኩላህና ንረኽበሉ ፃማ ምእንቲ ክኾነልና። Thank you። የቐኒልና። እታ ፔይፓል ኣካውንት እንዳፀናሕና ክነዙራ ኢና። ያ፣ እቲ Thank you። ሰደሎም ኣለኹ ብታሕቲ። Thank you ጎተና ሓወይ፣ ሓሪፍ ለማኒ ናይ ብሓቂ ሓቂ እዩ። ሕራይ፣ ኣዋዛ ሓውና እንድሕር ኤደን፣ እታ ሕቶኻ ክትደግማ ትኽእል ኢኻ። ኣዋዘ ክቡር ሓው። ያ፣ ዌልካም ኤደን ሓፍተይ። Thank you። I hope ሰሚዕኽያ ትኾኒ ገሊአን ኤደን ሓፍትና። ኖ፣ ኖ፣ ኣይሰማዕኩን፣ ኣይሰማዕኩን። ጠፊኤ ነይረ። ኦኬ። ኣነ እኮ ኣብቲ ናይ መስፍን ሓጎስ ናይ ዓንደ ብርሃን ዋላ ናይ ገለ ኣይሓተክን እየ። ስለምንታይ? ነንሕድሕዶም ይቃረቡ። ህዝባዊ ግንባር ካብ ትጅምር ኣብቲ ስልጣን ዝነበሩ ንሶምን ከምኦም ድመሰሉ ዓቕሚ ዘለዎም እቶም በደን ዝሓየለን ኣመራርሓ ዝነበሮም ኣብዚ ኣለዉ። ኣዝማድ እዮም። ንሶም እንድሕር ዝኾነ ሰብ ተጋግዩ ንሶም ክቐርብዎ፣ ንዓና ክመቃቕሉና፣ ንሕና እውን ካልእ ዘየድሊ ለቐበት ነምፅእ፣ ካብኡ ክንጥንቀቕ እውን ከለኹ ክሕብር ይደሊ። ኣነ ግና ዝብለኪ እንታይ እዩ፣ ሓደ ሰብኣይ ዝወለደና፣ ሓንቲ ሰበይቲ ዝወለደህና ሕብረተሰብ ኢና። እምነትና ብዘየገድስ፣ እንቕመጠሉ ቦታን ዘለናዮ ቦታን ብዘየገድስ። እንታይ እዩ እቲ ጠንቁ? ኣብ ታሪኽና ምልስ እንተኢልና፣ ኣብ 1912 ኣብ ጥልያን ካብ ዝኣቱ እቲ ሕጁ ብፍረንችን ብጥልያንን ተተርጎመ ዓብዪ ጌጋ ዘለዎ ኣብ ታሪኽና፣ ንታሪኽና ድወቅዕ፣ ንመንነትና ደጋጩ፣ ኣብ ኣማዞን ከይተረፈ ድሽየጥ መፅሓፍቲ ኣሎ። ካብዞም ሕጂ ንቃወም ኢና ዝብሉ ዝተርጎምዎ፣ ደጓትር ኢና ዝብሉ፣ ፕሮፌሰራት ኢና ዝብሉ ዝተርጎምዎ እዩ። ነዚ ዘየቃለብሉ ስለ ዝኾኑ ዶ ይመስለኪ? ናይ ኢሳያስ ታሪኽ ከም ዘይፅሕፍ፣ ታሪኽ ህዝቢ ኤርትራ ክንገር ከም ዘይብሉ፣ ንሱ ባዕሉ ኣብሪህልና ስለ ዘሎ መንገዱ ናቱ ፍሉጥ እዩ። እቲ ሓደ ካብ 70 ዓመተ ምህረት እቲ ውድብ ካብ ዝምስረት ዝተመዝገበ የለን። ብፍላይ ወነንቲ እቲ ታሪኽ ኣገደስቲ ሰባት ዝቃወሞ ምስ ዝኾኑ ካብ ቪድዮን ካብ ታሪኽን እንዳውፃእኻ ከይተረፈ እዩ። ስለዚ እቲ ቀፃልነት ምቅንፃላት ንገብሮ ዘለና ኣብ ነንሕድሕድናስ እንታይ ይመስለኪ? ቁርብተይ ብናትኪ ኩልና ደድበፃሕናዮ ክህሉ ይኽእል እንድዩ። እንታይ እዩ ዝጠንቂ? ህግደፍ ኣይኮነን በርቲዕዎ ዘሎ ነዚ ተቃውሞ። እቲ ተቃዋማይ ነንሕድሕዱ ክቀናፀል እዩ። ቤተክርስትያንን ኮሚኒትን 30 ዘይኮኑ ህግደፍ ኣብ ነፍሲ ወከፍ ዓዲ 20 ዝኾኑ ኣይትረኽብሎም ኢኻ። በጀካ እቶም ሰብ ረብሓ ገዛ ዝሰርሑ ካልእ ረብሓታት ኣቦኦምን ኣዲኦምን ክርእዩ ዝደልዩ እቶም ካልኦት ኩሉ ነዚ እንገብሮ ዘለና ኣብዚ መፂኡ ዘይርኢ እምበር ፀላኢ የብሉን እዚ ህዝቢ። እንታይ ኮይኑ እዩ ኣብዚ ተሓቢኡ ዝነብር ዘሎ? እዚ ተቃዋማይ እንዳ ንተቃወምቲ ዝቕንፅል ድውዕል ዘሎ ኢልኪ ተብል እዩ። I hope ጠቒሽክዮ ትኾነ እንዲኺ ግና ንእሽተይ ከም ክስታየ ንኩልኩም ሰላም ክብለኩም እደሊ። Thank you ኤደን፣ ብጣዕሚ good job ኢኺ ትገብሪ ዘለኺ። ካልኦት ከዓ ኩልኩም እቶም ከይተሓለልኩም ኣብዚ ሩም ይኹን ነዚ ሩም ንክንደይ ዓመታት ክቕፅል ዝገበርኩምዎ ከዓ ብጣዕሚ thank you። ኣነ ከዓ ኣዋዘ እየ ንህቢ ደይኮንኩስ ኣዋዘ እየ። ኣዋዘ 23 ነበርኩ ቀደም እየ። ኣብኡ ከለኹም እቶም ናይ ቀደም ትፈልጡኒ ማለት እዩ። ኦኬ በሉ እሞ thank you። ሽመይ ከዓ ገብረ መድሂን ወዲ ፍረ እየ ድበሃል። ድሕባኣሉ መንገዲ ደለ የለን። Thank you። ኣራይ ኣራይ፣ የቐኒልና ክቡር ሓው ኣዋዘ 23 ወይ ወዲ ፍረ። ሕጂ እታ ዘለዓልካያ ሕቶ ንታሪኽ ትምልከት እንድያ። ታሪኽ ዝንቡዕ ታሪኽ ይቐርብ ወይ ኣቕሪቦም ገለ ምሁራት ኢኻ ዝበልካ እንድሕር ብልክዕ ሒዝያ ኮይነታ ዝበልካያ ማለት እዩ። ሕጂ ታሪኽ መጀመርያ ነገር ናይ ኤርትራ ታሪኽ ኣዘንቢዕካ ብምቕራብ ክረብሕ ይኽእል እየ ኢሉ ዝሓስብ ኤርትራዊ እንድሕር ኣሎ ጥዕንኡ እውን ክምርመር ኣለዎ ኢለ እየ ዝሓስብ ማለት እዩ። ምክንያቱ ከምቲ ዝበልካዮ ናይ ሓደ ኤርትራዊ ታሪኽ ፅቡቕ ታሪኽ ኣባላሽኻ ናትካ እንታይ እዩ ነይሩ ታሪኽካ ብዘየገድስ ብኡ ዝፅለወሉ ምክንያት ክህሉ ይክእልን እዩ። ታሪኽ ግን ብቐንዱ እቶም ናይ ታሪኽ ተመራመርትን ወይ ፈላጣትን ዝያዳ ይፈልጥዎ። ግን ታሪኽ ከምቲ ክኾኖ ኮይኑ ድሕር ዘይቀሪቡ ታሪኽ ኣይኮነን ዝኸውን ዘሎ፣ ብወለድ እዩ ዝኸውን ዘሎ። ታሪኽ እቲ ዝነበረ ከምቲ ዝነበሮ ምስናድ ማለት እዩ ክኸውን ዘለዎ። እንድሕር ደኣ ኣዛቢዕካዮ ግን እቲ ኣብኡ ተስፍሮ ዘለኻ እዚ ታሪኽ እዩ። ንምንታይ ዕላማ እዩ ባዕልኻ ትፈልጦ፣ እቲ ዝገብሮ ዘሎ ሰብ ይፈልጦ ማለት እዩ። ግን እቶም ዝተዛብዐ ታሪኽ ከም ዝተፃሓፈ ከም ዝተሓትመ ዝፈለጡ ድማ ነዚ በቲ ግቡእ መስርሑ ክሕዝዎን እቲ ታሪኽ ዝዕረየሉ መንገዲ ክረኽቡን ኣለዎም ኢለ እየ ዝሓስብ። ግን ብዛዕባ ምናልባት ካልኦት ናይ ታሪኽ ምሁራት ከዓ ዝያዳ ክዛረብሉ ይኽእሉ ኢለ ይግምት ማለት እዩ። ኣብኡ ግን ምናልባት ኣቐዲመ ዘለዓልክዋ ሓንቲ ነገር ነይራ፣ ንኻልኦት ኣነኣኢስካ ንስኻ በሊፅካ ክትወፅእ ናይ ምድላይ ዓይነት ዝምባለ ዘለዎም ሰባት ዝገበርዎ እንድሕር ኮይኑ እዚ ክኹነን እዩ ዘለዎ። ምክንያቱ ናይ ኤርትራ ታሪኽ ናይ ክፋል ሕብረተሰብ ብዘየገድስ እንድሕር ደኣ ብዝንቡዕ መንገዲ ቀሪቡ ንኻልእ ክፋላት ሕብረተሰብ እውን ክትንክፍ ልዑል ተኽእሎ ኣሎ። ስለዚ በዚ ምኽንያት እዚ ጥራሕ እኳ ብኻልእ እንተዘይኮነ ክእረም ኣለዎ ኢለ እየ ዝሓስብ። ቅቡል ክኸውን የብሉን፣ ክኹነን ኣለዎ። እቲ ኣድላይ መስርሕ ተኸቲል ድማ ነቲ ታሪክ ንምስትኽኻሉ ክስራሕ እየ ዝኣምን። ክቡር ሓው። ኦኬ፣ ሕራይ ኤዱ ሓፍተይ፣ ካልኦት ኣብዚ ርእይቶ እዩ ዘለዎም መስለኒ፣ እቶም ኣብ ሪጋ ዘሎ። ጎተና ሓውና እንድሕር ኣለኻ ኮንካ ንኤደን ሓፍትና ብግቡእ ከነፋኖ። ኩልኹም ርእይቶ ዲኹም ሓቀይ? ያ፣ ይኣኽላ እዩ ምስክነይቲ ውዒላ። ምጥዋቕ ኣይተብዝሒ፣ እንድሕር ጸሚቕኪ ጸሚቕኪ ድሓር ሕቶ ከይተምጽኢ። ሕራይ በል ኣላ። ብዙሕ ዘይምጽማቑ። ሕራይ፣ ሕራይ። ቴንክ ዩ። የቐንየልና ንኹልኹም፣ ብዓቢኡ ንጋሻና ናይ ሎም መዓልቲ ሓፍትና ኤደን እያሱ፣ ስለቲ ኣዝዩ ዓሚቕ ዝኾነ ፍልጠት ዘለዎ፣ ኣገዳሲ ኣብዚ እዋን እዚ፣ ብርግጽ ዕጥቂ ዘይዓጠቐ ተቓላሳይ ክዕወት ኣይክእልን እዩ። እቲ ሰላማዊ ተቓላሳይ ሰላማዊ ቃልሲ ዘካይድ ከም ዝበዓል ንሕና ኸኣ ዕጥቁ ንቕሓት እዩ። ብዘይ ቀልዓለም ወታደር ድሕር ኮይኑ እቲ ዝለዓለ ዕጥቂ ክዕጠቕ ኣለዎ። ከምዚ ኸማና ደላይ ፍትሒ ኣብ ሰላማዊ ቃልሲ ኣሚኑ ወይ ከዓ ኣብ ከምኡ ዓይነት ድቃለስ እቲ ዝለዓለ ዕጥቁ ንቕሓት እዩ። ስለዚ ብርግጽ እቲ ዝለዓለ ዕጥቂ ክትዕጥቕና ውዒልኪ፣ ኩሉ እቲ ክቐርብ ዝወዓለ ሕቶታት ከዓ ካብ ሓደ ብጽቡቕ ክዕጠቕ እየ ዝብል ሃንቀውታ ትጽቢት ዘለዎ ክቐርብ ዝወዓለ ሕቶታት እዩ። ስለዚ ኣይ ቲንክ እዝን ካልእ መዓልቲ ኩሉ ዝቐርብ ኣስተምህሮታትን ተደማሚሩ እዩ ብቑዓት ተቓለስቲ ክንከውን ዘኽእለናን ዝሕግዘናን እሞ ካብቶም ብቑዓት ተቓለስቲ ክንከውን በብዕለቱ እንዳመፁ ዝምህሩና ሓንቲ ኮንኪ እዚ ናይ ሎም መዓልቲ ጠቓሚ ፕሮግራም ክትህብና ብምምሳይኪ ኣዝና ነመስግነኪ፣ ከም ጋሻናን ከም ሓፍትናን። ብተወሳኺ ዋላ እኳ ኣብዚ ከም ጋሻና ዓዲምናኪ እንተለና፣ እቲ ካልእ ትገብርዮ ፕሮግራማት እውን ኣይንከታተሎን ኢና ማለት ኣይኮነን። ብመንገዲ ኣሰና ብወለምታ ከም ጋዜጠኛ ኮንኪ ምስ ብዙሓት ሰባት ኣብ ትገብርዮ ሕቶት፣ ቃለ ማሕተት ዝሓልፉ መደባት ብቐጻሊ ንከታተሎም ኢና። ንሳቶም እውን ይምስጡና እዮም። ኣብኡ ትህብዮ ዘለኺ ሃገራዊ ኣገልግሎት ከዓ ናይ ብሓቂ ብፍሉይ ክብሪ ንዝክሮን ነድንቆን እዩ። እሞ ነዚ ናይ ሎም መዓልቲ ፕሮግራምና ምናልባት መጀመርታ ብናትኪ መግለጺ ጀሚርናዮ። በዚ ናይ ገዛ ሕቶ ጌርና ከዓ ክንፍትሾ ፈቲና ዝያዳ ክነስፍሖ። ካብኡ ከዓ ኩሉ ተሳታፋይ ከዓ ብዓቕሙ ዝነበሮ ሕቶ ከዓ ከቕርብ ክኢሉ ንኩላህና ከዓ መሊስክልና ብዘዕግብ ኣገባብ። እስኺ ደኸምክን ንሕና ግን ሕቶታትና ወዲእና ደኺምና ኢና። ስለዚ ደጊምና የቐንየልና ንብለኪ። ግን ካብ መጀመርታ ስጋዕ መጨረሽታ እስኺ ኣብ ገለ እዚኣ ዘንጊዐያ ነይረ ክትቀርብ ዝነበራ እሳ የቕረብክዋን ትብልዮ ወይ እውን ኣብቲ ሕቶታትና ከም ገለ ምስ ብዝሒ ናይቲ መልሲ ገለገለ ከም ገለ ክዝክርዮ ዘይከኣልኪ ሸተት ኢልኪ ዝሓለፍክዮ እሞ ተመሊስኪ ገለ ክብለሉ ተዝኽእል ኢልኪ ትሓስብዮ እንተለኪ፣ ብዓቢኡ ኣብቲ መዕፀዊ እዚኣ እዚኣ ከይበልኩ ክፋነዎም ኣይደልን እየ ትብልዮ፣ ከም ተወሳኺ መደምደምታ ናይ ሎም መዓልቲ መዕፀዊ ፕሮግራም ክትብልልና ክተቕርብልና ሕጂ እውን ደጊመ ክዕድመኪ እየ። ድሕሪኡ ኣብቲ ናይቲ ሎም መዓልቲ ቃል ክንከይድ ኢና ማለት እዩ። ሶ ዛዛሚ ዝኾነ ቃል ንምስማዕ ሕጂ እውን ማይክሮፎን ንዓኺ ኤደን ሓፍትና። ቴንክ ዩ። ሕራይ፣ የቐንየለይ ሓው ጎተና። ኣነ እውን እስኪ ምሳና ክትበሃሃል ክትዛተ ኢልኩም ሎሚ ኣብዚ ጋሻ ጌርኩም ስለ ዘምፀኹምኒ የመስግነኩም። ንኩሎም ኣብዚ ምሳና ተረኺቦም ሕቶታቶም ዘቕረቡ፣ ንሃናፂ ሓሳቦም ዝሃቡን እውን ከመስግኖም እደሊ ማለት እዩ። ካብኡ ግን ከምቲ ኣቐዲመ ኣብ ናይቲ ዘረባይ ዝበልኩ እዚ ተሽ ዘለዎ ጉዳይ ስለ ዝኾነ እየ ኣብዚ ኣነ ኣልዒለዮ ፀኒሐ ዘለኹ። ልክዕ ከምቲ ቅድመይ ዝጀመርዎ ኣነ ዝቐፀልክዎ ካልኦት ድማ ኩልና በብግዜኡ ክንቅፅሎ ከነህብትሞ፣ ምሁራት ድማ መፅናዕቲ እውን ገይሮም ነዚ ብግቡእ ከፅንዕዎን ፍታሕ ከናድዩሉን በዚ ኣጋጣሚ ክፅውዕ ደሊ። ካብኡ ግን ብዘይካ ምስጋና ካልእ የብለይን። የቐንየለይ ሓውተና። Menu bar. ቴንክ ዩ ሓፍትና ኤደን። ወል ጽቡቕ ፕሮግራም ነይሩ ብዘይ ቀልዓለም። ንሕና እውን ዝተርፈኪ ደሎ ኢልና እኳ ይንሓስብ ኢና። ኩሉ ወዲእክዮ ኢኺ፣ ዛዚምክዮ ኢኺ ብተፈላለየ መልክዕ። ኣብቲ መግለጺኺ ዝተረፈ ኣይነበረን። ኣብ ሕቶና እውን ዝያዳ ኣብሪህክዮ። ሕቶ ናይ ህዝቢ ምስ ቀረበ እውን ዋላ ገለገሊኡ ተደጋጋሚ እንተነበረ ንኩሉ ግን ከይተሃከኺ በቲ ዓቕምኺ ዝፈቕዶ ኩሉ መሊስኪ። ንሕና እውን ካብቲ ስኺ ዝገበርክዮ ኩሉ ዓይነት ጻዕርታት ተማሂርና ኢና። ጥራይ ካብቲ መልስኺ ዘይኮነ ካብቲ ትግሃትኪ፣ ካብቲ ህንጡይነትኪ ንርእሱ፣ ካብቲ ባህግኺ ንህዝብኺ ንምንቃሕን ንምልዋጥን ዘለኪ ጽቡቕ ድሌት፣ እሱ እውን ንዓና ሓቦን ሞራልን ኮይኑና እዩ እሞ እቲ ትምህርትኺ ጥራይ ኣይኮነን፣ ኩሉ ትገብርዮ ዘለኺ ንከታተሎ። እሱ ኸዓ ኣዝዩ ሞራል እዩ ዝኾነና፣ ትብዓት እዩ ዝኾነና፣ ቃልስና ክንሕይል እዩ ዝያዳ ዘነቓቕሓና እሞ ስለቲ ኩሉ ትገብርዮ ደጊመ ደጋጊመ ብሽመይ ብሽም ኩሎም ምምሕዳራትን ኣድሚናትን ከምኡ እውን ተሳተፍቲ ሕድሪ ጀጋኑና ፓልቶክን ሕድሪ ጀጋኑና ፌስቡክን ከመስግነኪ ደሊ። እዚ ፕሮግራም እዚ ብመንገዲ ስኒትና.com ኤዲትድ ኮይኑ ኣብ ዩቲዩብ እውን ፖስት ስለ ንገብሮ ኩሎም ብመንገዲ ዩቲዩብ ዝከታተሉኺ ይኹኑ ብመንገዲ ኣሰና ቲቪ ነዚ ፕሮግራም ክከታተልዎ ምዃኖም ንፈልጥ ኢና። ስለዚ ስለቶም ኩሎም ሰማዕቲ ኣቐዲምና ንሕና ክነመስግነኪ ንደሊ። ብተመሳሳሊ ኩሉ ግዜ ክንርስዖ ዘይብልና ሓፍትና ኤደን ቀንዲ ጋሻና እኳ ትኹን እምበር ሓፍትና ኤደን ነዚ ባይታ እዚ ንኽትረክብ ምስ ህዝባ ክትራኸብ ዘይተሓለለ ጻዕሪ ኣብ ምግባር ዘለኹም ኩልኻትኩም ኣድሚናት ናይዚ ገዛ እውን ክነመስግነኩም ንደሊ። ኣብዚ ገዛ ሃገራዊ ኣገልግሎት ዘየቋርጽ ሃገራዊ ኣገልግሎት እዩ። ካብቲ ናይ ኢሳያስ ናህና ፍልይ ዘብሎ እንታይ እዩ? ንሕና ብድሌትና በቃ ብባህጊ ኢና ንሰርሖ፣ ኢሳያስ ግን ብግዴታ እዩ ዝገብሮ። እሱ እቲ ፍልልዩ እምበር ክልቴና ደሞዝ ኣይንኸፍልን ኢና ምስ ኢሳያስ። እሱ ደሞዝ ኣይከፍልን፣ ንሕና እውን ደሞዝ ኣይንኸፍልን ኢና። ንሕና ግን ሞራልን ዕግበትን ናይቶም ኩሎም ኣብዚ ኣድሚናት ኮይኖም ዝሰርሑን ናህናን ሓሊና ንኸይድ፣ ኩላህና ኮይና ተሓጋጊዝና ተማሳጊና ስለ ንኸይድ ዓስብና እሱ እዩ ብዘይ ቀልዓለም። እሞ ነዞም ብኸምዚ ብዘይ ገለ ተወሳኺ ረብሓ ሞራልኩም ክተዕግቡ ጥራይ ነዚ ገዛ ለይትን ቀትርን ትሕልውዎ ዘለኹም ኣድሚናት ከመስግነኩም እደሊ። ንኩልኹም ኣብዚ ገዛ እዚ ትምህርቲ ኣሎ ኢልኩም ተገዲስኩም ኩሉ ሻዕ ነዚ ገዛ እዚ ከም ገዛኹም ከም ቤትኩም ርኢኹም ክተጸብቕዎ ትውዕሉ ከዓ ኩልኹም ተሳተፍቲ ከመስግነኩም እደሊ። ብተወሳኺ ሓውና ዮሃንስ ጸጋይ ወናኒ ስኒትና.com ከምዚ ዝኣመሰለ ፕሮግራም ብጽቡቕ መልክዑ ኤዲትድ ኮይኑ ወፂኡ ህዝቢ ክሰምዖ ከም ዘለዎ ስለ ትገብር በዚ ንስኻ ተበርክቶ ሓገዝ እውን ኣዚና ኣብ ቅድሚ ህዝቢ ኣብ ቅድሚ ሃገር ክነመስግነካ ንደሊ። ኣሰና ቲቪ ብተመሳሳሊ ብጀካቲ ሓያል ዝገብርዎ ዘለዉ ጻዕሪ ንሃገርና ሓበሬታ ከም ዝባጻጻሕ ንምግባር ካብ ውሽጢ ናብ ደገ፣ ካብ ደገ ናብ ውሽጢ፣ ብተወሳኺ እውን ነዞም ብደገ ዓቕሚ ዘይብልና ግን ከኣ ክንምህር ንደሊ ንህዝብና ዕድላት ሂቦም ብመንገዶም ምስ ህዝብና ዘራኽቡና ዘለዉ ኣባላት ኣሰና ቲቪ ብሓፈሻ በዛ ኣጋጣሚ እዚ ክብ ዝበለ ምስጋና ይብጻሓዮም እብል። እሞ መዓልቲ ፕሮግራምና ብወግዒ ቅድሚ ምዝዛምና ከምቲ ዝተቐበልናያ ንኤደን ሓፍትና ብኣዝዩ ውዕውዕ ዝኾነ መፋነዊ ክንፋንዋ ደጊመ ይሓትት። እስኪ ኩላትና ዕምባባ እንዳነጸግና ኢና ክንፋንዋ። ክትፋኖ ማለት ኣይኮነን፣ ርእይቶ ክሰምዕ እያ ስጋዕቲ ዝኸኣለቶ፣ ስጋዕቲ ከይደኸመት ክትጸንሖ ትኽእል ክትሰምዓና እያ ርእይቶና። ግን ብወግዒ ጋሻ ምዃና ኣብቂዓ ከማና ከም ሰባ ተረኣ ሒዛ ትሰምዓሉ መድረኽ ምእንቲ ክኾነላ ክንዓጽዎ ምእንቲ እዚ ፕሮግራም እዩ ማለት እዩ። ስለዚ የቐንየልና፣ የቐንየልና። ከም ሎም ቀዳማ ሰንበት ብተመሳሳሊ ፕሮግራም ምስ ዝተፈላለዩ ኣጋይሽ ክንራኸብ ተስፋ እገብር። ብደሓን የቐንየና። ርሑስ ናይ ስራሕ ሰሙን ይኹነልና። ኣብ ውሽጢ ይኹን ኣብ ደገ ዘለና ኩልና ኤርትራውያን ብሰላምን ብጥዕናን ሓሊና ክቕኒ ንእግዚኣብሔር ምንዮትና ነብጽሕ። እሞ ቴንክ ዩ።